ክርስቶስ ዘተዓዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአኀዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰአቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ክርስቶስ ዛተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸብኡከ መልታህትከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፎከ ዘባነከ በእንቲአነ ስማነ አምላክነ
ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ማነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ አጽኑከ ድኅረ በእንቲአነ አምላክነ ወመድኃኒነ ክርስቶስ ዘቀነው ከእደዊከ ወእገሪከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተሰብከ ዘባነከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአስተዩከ ቢሃዘ ምስለ ሐሞት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተአገሥከ ስእለተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘገዙከ ገቦከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስምዐነ አምላክነ ወመድኃኒነ ክርስቶስ አውረዱከ እመስቀል በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝር በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዛሬ
ዘአረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘፈኖ ከመንፈሰከ በእንቲአነ ዘትመነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትከንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረገ ውስተ ሰማያት ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ነሰበ ቃለ ንግሥተ ኩልነ ማርያም ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ናስበቆ ንወድስ በተአምር አብዛ ለመጸባዖት ንጉሥ ለትነብሩ ተንሥኡ ወለታረሙ ማዕውሱ ማርያም በቃለ ስብሐት ጸውዑ ቆሙ ወጽምዑ ተአምረ ድንግል ከመ ትስምዑ ክንመሰናም ለቅድስት ድንግል መዓተ አብ ወእመ በግኡ ቡርክቲ ማርያም ቡርክቲ ማርያም ሰናይታቲ ማርያም ወብሩክ ከርስኪ መድኃኔ ኩሉ ዓለም ኤሎሄ ዘአመትቤ በጸራኢከ ከማኅፀነ ምድላደ ስማ አምላክነ እግዚአብሔር አብ አዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ መዳይ በጊዜ ምንዳቤ ዋዘን
እስመ ዘእንበሌ ከባዕደ ወጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ወተአሚረ ትሰመይ ማርያም መሐረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳልከ ሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘኪረነ በሳይልከ መሐረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳልከ ከንፌኑ ስብሐተ ወለከናርግ አኩቴተ ሃረነ መሐሪ ኃጢአተነ አስተስሪ ዋድነ ተማፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳለነ በብዛ ምሕረት ደምስስ አበሳነ ወፈኑ ሳይለከ ላዕሌነ እግዚአብሔር ውእቱ ሳይል ሃሌሉያ ማረና ማሪ ወተሳሃለን አዛኢለከ መሐሪ ኢታጥፋነ ተዘኪረከ ዘትካብ እስመ መሐሪ አንተ በብዙ ሳይለከ ለኩሎም ለይፄውከ የውኡከ በጽ ሰማይ ወድረ ሊዘውስ አድኖ ዘውሰ አድኖ አምላክነ ጻድቅ ሕዝመ ጽድቅ ቃሉ ንጸሎ ይፈኑ ለነዛሂሎ እስመ አብ የአክል ለዘሳሎ ሃሌሉያ ስባሎቱ ይደሎ ሃሌሉያ አኮቴት ሁለቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ መኑ ተስፋየ
ውስተ እዴከ እግዚኦ አማጽን ነፍስ ሀበ አምላከ ምሕረት ነፍስ ሀበ ንጉሠ ስብሐት ሀጥ ነፍስ በእግዚእየ ወአምላኪየ ሀጥ ነፍስየ እምኩሉ ምግባር እኩይ አድኅና ለነፍስየ ምሕረት አማጽን ነፍስየ ሀበ ንጉሠ ስብሐት አማጽን ነፍስየ እግዚእየ ወአምላኪየ አመሃት ነፍስየ ኩሉ ምግባር እኩይ አድኅና ለነፍስየ አምላከ ምሕረት አመሃት ነፍስየ ንጉሠ ስብሐት አመሃት ነፍስየ እግዚእየ ወአምላኪየ አመሃት ነፍስየ ኩሉ ምግባር እኩይ አድኅና ለነፍስየ ይስአሎ ናስተምሮ ለአምላክ አምላክነ ጻድቅ እስመ ጽድቅ ቃሉ በይክል ኩሎ ዋልቦ ዘይሳኖ አምላከ ዳን ረዳኢ ምሉባን ናቤከ ተማይጸነ ይክል ኩሎ ዋልቦ ዘይሳኖ አምላከ ነዳያን ናዛዝ የዙናን ናቤከ ተማይጸነ ይክል ኩሎ ዋልቦ ዘይሳኖ አምላከ ነዳያን ወተስማክ ሙዛ ናብየ ከተማይጸነ ከመ አቀብከነ እምሰርግ ተቀበለ እግዚኦ እስከ ሰርክ ወበከመ አቀብከነ እምሰርግ እስከ ነግ ቀበነ እግዚኦ እምነግ እስከ ሰርግ አቀብከነ እምሰርክ እስከ ነግ ቀበነ እግዚኦ እምነግህ እስከ ሰርክ በጻድቅ እግዚኦ ምድረከ ሃሌሉያ ስማ
ስማይ ጸሎትነ ወስለትነ ወስረይ ኩሎ ኃጢአተነ ስማይ ጸሎትነ ወስለተነ ዘሰማይኮ ጸሎቶ ወስለቶ ለዕዝራ ተወከፍ ምላነ ሰላመከ ሀበነ ማእከሌነ ወሚማተከ ብሌለ ሃሌሉያ ሳሊለነ ጊዮርጊስ አበ እግዚአብሔር ወጸሊ በእንቲአነ አረድዎ ወገመድዎ ወዘሩ ሥጋሁ ከመ ሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ ሰላም አደው መንግሥተ ክብሮ አርየነ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንዑ ንስግድ ኩልነ አበ ማርያም ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ ላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎትነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወማኅሌተ ለሰላም አብየ እንቲአየ ሰናይት ርግብየ ማዛፉሃ ከመ ኮል ወኩሉ ነገራት ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከለክሙ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ
ማእከልክሙ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከለክሙ ወንስግድ ወንግነይ ላቲ ወንትፈሳ ወንታሰይ ባቲ እስመ አምላኪት ድንግልናት ያክሌቲ ዛቲ ኢቲ ትንቢተም ለነቢያት ስብከቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገሰ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ያህሉ ማእከሌነ ወማእከለ ኩሎክሙ ሕዝበ ክርስቲያን መሐረነ ክርስቶስ መሐረነ Oh
መሃረነ ማረነ ክርስቶስ አድነን ማርያም ሳይሎ ይክፍለነ ሳሊለን ማርያም ለለሳቱ ተግባረ ደዊው ለወልድኪ ይጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃት ኃጢአት ዘገበርነ በእንተ ማርያም እምከ ማሪስና በሳነ ምሕረትከ በላዕሌነ መዓትከ እምኔነ እግዚኦ ጨቦሙ ለኵሎሙ ሕዝበ ክርስቲያን ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ነፍሰ አቡነ እንጦንዮስ እግዚኦ ጨቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ለሀገሪትነ ኤርትራ እግዚኦ ለዛቲ ሀገር እግዚኦ ለመካንነ ደብረ ሰላም መድኃኒ ዓለም አምድር ዘሎ መዓት አቁረልና ኣብ ኣርያም ዘሎ ምሕረት አውርደልና ካባኻ ምሕረትን ህይወትን ደሊና መጺና ኣለና እሞ ኣምላኽና ከምቶም ዝመሓርካዮም መሓረና ከምቶም ይቕረ ዝበልካሎም ይቕረ በለልና ከምቶም መወዳእቶም ዘጸበቕካሎም ንዓና ድማ መወዳእታና ጸብቐልና ኣቲናዮ ዘለና ዘመን ኣምላኽና ምሳኻ እንዕረቐሉ ኣብ ነንሓደሓድና እንፈቐረሉ ኣብ ክንዲ ፈቓድና ድማ ፍቓድካ እንገብረሉ ዘመን ግበረልና ብርሃነ ልደትካ ብድሓነ ሰላም ካብ ዘምጽሕኻና ብርሃነ ጥምቀትካ ድማ ብድሓነ ሰላም ኣብጽሐና ነፍሳታ ኣግብርቲኮ ኣይማቲከ ወለተ ሚካኤል ወለተ ሚካኤል ወለተ ብርሃን ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉ በጸጋ እግዚአብሔር ሻኸዮች ደስ ይበል ኃጢአትና ሀገርና ነፈር ወደ ኢየሱስ በህዘምና
እሴ ብጸጋከ ኦ ወልድ ዋህድ መዓልተ ወሌሊተ ንፌኑ አኮቴተ በእንተ ፍቅረ ሰብእ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብር ተትተ ወተአገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ የዮሐንስ በከየ እንዘ ይብል ወይልየ ወይልየ አማኡተ ከርሱ ከመ ነደ እሳት ወየ ቀነውን ይቤ እደውየ ወገርየ ወሆለቁ ኩሎ አጽምትየ ከመ ሰራቂ ወፈያት ጸፍኡኒ መልታተየ ፀሐይ ጸልመ ወምድር ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ ዕርቃኖ ለዘአልቦሶሙ ብርሃነ እምግብረ ግንፋል ሙስና ለዘመርሆሙ መዓልተ በደመና ወሴሰዮሙ መና በሀቅለ ሲና ሰቀል ወዲበ ዕፅ በምክረ ቀያፋ ዋሃና አርባዓ መዓልተ ወአርባዓ ሌሊተ ለዘአውረደ ሎሙ ህብስተ ህየንተ ሰናይ ፈደይዎችተ ጣኔ ወስገብረ ላይ ለዕብራዊ ሐሳረ ባይቱ ግብርናቶ የዘከረ ዕብራዊ ርጉም ዲበ ፈጣሪሁ ታየረ ማኅበራነ አይሁድ ተመድበሉ ለሰቂለ አምላክ ተማሃሉ ክቡረ ንጉሰ ሰቀሉ ደሙ ላዕሌነ ወላዕለ ውሉድነ ይበሉ አንሰ ገሊላ ኩሎን
አዋልዲሃ ለጽዮን አስቀቀዋሁ ለመድህን ከመ ኦፈ መንጢጥ እንዘ ይሴጽራ ገጾን ከመ አንበሳ ተንሣኢከ እምክቡር ንዋመከ ከመ ገብር ተትትከ ይትሃፈሩ ወይሰሩ ኩሎሙ ጸላእትከ ስብሐት ስብሐት ለከ ስብሐት ለከ ሰጊድ ላቡከ እበይ ለመንፈስከ ወምህረተ ፈኑ ለሕዝብከ ለዓለመ ዓለም ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ ባረከነ እግዚኦ አምላኬነ ውስተ ሰማይ ተወከብ ጸሎተነ መሐረነ እግዚኦ መሐረ አምላክ መሐረና ይቅረበሃ ለአምላክ ቅረበለልና ጸሎትና ለመናና ተቀበለልና ነፍሳተ አግብርቲከ ወአእማቲከ ወለተ ሚካኤል ወለተ ብርሃን ወለተ ማርያም ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ኣጻናንዓልና ብሰማያት ትነብር ኣቦና ሰላም ለኪ ዘንሰግድ ንብለኪ ማርያም ምንሳብስቋኪ ማርወይናዊ ተማጽንብኪ በንታና እምኪ ወያቄም አቡ ማይበርነ ዮም ድንግል ታብዮ ነፍስ የመጠነ ህሊና የክል ለእግዚአብሔር ወልክ የተሰሙ ልዑለ ዘበንዲያኪ ገብረ አብያተ ኃይለ ቱታነ ሕይወትናሁ አላ ወለርሁባን አስገቦሙ ተሰመኪ ፍቅርት ቡሬት ማርያም ድንግል ወለተ ዳዊት ንጉሥ ሰላም ሰላም ለመልክኪ ውዱስ ለለአሐዱስ ከእግር ወርቅ ታቦት አንቲ ናባናዲ ታንቲ ዘረሰኪ ታካው ኢየሱስ ክርስቶስ ምስጋህ ስጋሁ ማርያም ድንግል ለጓለነ ሕያው ተስፋው እቀበልኒ እግዝእትየ ለመዋዕሉ ወወሩ እስመ ያእምር ሰብ ዘይመጽእ ላሌሁ ባህለቀ መቅደስ አንቲ ዘይኬልሉኪ ሮቤል ለስዕላን በስዕል እግዚአብሔር ማርያም ንጽሕት ማርያም ድንግል ሰላም ሰላም መላሊናየ ለልደትኪ ፍስሐ አንቲ ውእት መሶበ ወርቅ ቀይ
እንተ ውስጤታ መናብሩ ማርያም ታቦተ ተከለሊበን አድነኒ እግዝእትየ ማርያም ውስና መፍሬ ከማዳንኪዮ ቀዳሚ ለኖ አንዚ ውእቱ ተቋመ ወርቅ ዘትነብሪ ብርሃኖ ለዓለም ዘትጸ ኦ ድንግል ማሪት መምሃሪ ኃጥአነ ለከማየ አመ ይኩንን ፈጣሪ ለአድኅኖት የማርያም ስመሪ አንቲ ውእቱ ማዕጠንተ ወርቅ እግዝእትየ በመለኮት በቁጥንተ ውስቴታ ማርያም ድንግል መናብልየ በዝናመ ንስኪ ሐረገ ወይን ጸገይ ወሮማንሂ ሀዋ ዘፈርየ ተፈስሒ ማርያም ርግበ ገነት ጽባሕ እስመ ኮንቺ እሞ ለእግዚአብሔር አዶናይ ማርያም ጽጌ ዘአማዛኪ ሰናይ ዘሰረስኪም ስርወ እሴየ ወእምገለ ዳዊት ሩይ ፍሬ ማኅፀንኪ ወልድ ይሴፎ ነዳይ በትረ አሮን እንተ ሰረጸት ዘእንበለ ተክል ቀዳሜ ምስለች ኮነት በምስረተ አምላክ ቀዋሜ ለተነዳያን ማርያም ዚጸመሚ አስተበቁአከ በልተ ምንዳብየ ማይመሚ ውስተ የማንየ ለነዳይ ትቆሚ ለኪ ይደል ውዳሴ ወስባየ ባፈ መላእክት ወሰብ ለይነብር ውስተ ኩልየ ማርያም ድንግል ማርያም ማሎሄ ከመላዊ ፍቁር እቺ አቅረቡ እማየ ለዝክረ ስምኪ ዘይምዝምሬ ሳሊ ለነ ሳሊ ለነ ሳሊ በእንቲአነ ማርያም ምነው ሙለግዚነ ወልጅ ማረነ ወማውርስቲሁ ይረስየነ የማኑ ያቁመነ ስብሐት ለኪ ማርያም ፍልቆ አርባርዋግ ስብሐት ለኪ ማርያም ባላያት ስብሐት ለኪ ማርያም ባቆጸወሳት ስብሐት ለኪ ንግሥትየ ልሳነ ኩሉ ፍጡር እስመ ምሉእ ስብሐትኪ በሰማይ ወምድር መሐረ አምላክ መሐረና ይቅረብ ሃለ አምላክ ረበለልና ሰዓት መዓል ለይቲ ዝባረካልና ቅዱስ እግዚአብሔር አምላክና ሰዓት ዛ መዓልቲ ድማ ባረኸልና ብርሃነ ጥምቀትካ ልደትካ ብድሓነ ሰላም ከም ዘብፅሕኻና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ነብሳታ ኣግብርቲ ኳይማቲከ ወለተ ሚካኤል ወለተ ሚካኤል ወለተ ብርሃን ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ክፋ ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልናኸ ደንግል ኢኸ ብስጋኹን ድንግል ኢኻ ደ እግዚኣብሔር ጽባሕ ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ የፍረከር ስኹም ረኹም ተጸጋ እግዚኣብሔር ምሳኺ የፍስቲ ደስ በልካ ሓጢኣትና ክሰር ኢየሱስ ክርስቶስ ጡመ
ስምነ ዘይፄውኦ ኢየሱስ ክርስቶስ በሰይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸባይነ ይጽበኦ ወልታኦ ነስዮ ኢየሱስ ክርስቶስ ዛጽልቲሁ ምስሌሁ ወመስቀለ ሞቱ ቅድሜሁ አዘግተ ወይን ገበሁ ቁርባን አምልኮ ሥጋው ያባነ ቤተ መራው ውስተ ደብተራው አመ ይትጋቡ ለምሳ ስድግዋን ሃራው ለጥባ ሥጋ ከንስ የስዮ ወለነቃ ደምከ ንረውዮ ኢየሱስ ክርስቶስ በግዘ ቀራንዮ ነትሜነይ ከመነርአየው ውሰስያ ሱራፊ ለስለት ነደይ ወበማመ ሞትከ አምናካዊ ለኩልስናጥዮ ለጥባ ሥጋ ከንጸጀቦ ወለነቃ ደም ከንሰርቦ ኢየሱስ ክርስቶስ በድሩዝ ደቦ አይሁዳዊ ካዲ አመነ ሥላሴ ዘአልቦ ይትወለ ማርያም ዘይብየለኪ እመቦ አጉረተ ዓለም ለይሁድ ከመ ከብለሩ لا قيحت راي ተአምር ወመንክር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ አሐዱ ምሕረቱ ያህልን ምትነ ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሶበ አብኡ አዝማዲሁ ለሕፃን ኢየሱስ ከመ ይግብኡ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ዕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእየ አዕይንቲየ አድኅኖተከ ዘአስተዳለውከ ቅድመ ኩሉ ሕዝብከ ከመ ትክስት ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍ ወእሙ ያነክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተንሥኦቶሙ ለብዙኃን ውስተ እስራኤል ወለትምህርት በዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ኑፋቄ ከመ ይክስት ህሊና ልቦሙ ለብዙኃን ሳህሎ ምሕረቱ ያህል ምስሌነ ለዓለመ ዓለም አሜን። ዓመት መጽእ ለኮንኖ ዓመት መጽእ ለኩነኖ ምስለ ደበ ወገቦ ዋጋራ ማይጸንኩ ነፍሴ ወስደከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰሮትከ በበትር ወተሰይጦትከ ከመ ገብረ ዳት ብሩር አንለከ አምላክ ለኩሉ ቅዱስ ስብሐት ለከ ኢየሱስ ርቃነ ልብ ስብሐት ለከ ኢየሱስ የትስዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ስብሐት ለከ ኢየሱስ ቃለ አብ ቅዱስ ጎይታናን አምላኽናን መድሓናን ኢየሱስ ክርስቶስ ቅዱስ ኢኻ እሞ ቅዱሰና ንጹሕ ኢኻ እሞ ንጽሐና ከምቶም ተዓረቀዮም ተዓረቐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ነፍሳት ኣግብርቲ ኳይማቲከ ወለተ ሚካኤል ወለተ ብርሃን ወለተ ማርያም ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸበኻ ኢስኻ ጸናናዓልና ኣብ ሰማያት ትነብር ኣቦና
አብ ወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜን ወዘልፈን ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ
ስብሃት ወክብር ለስሉስ ቅዱስ ይደሉ ይለድዎሙና ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉሙና ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉሙና ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉሙና ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉሙና ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። እግዚአብሔር ልዑል ይባርከው አድርጎ ጸላላይ ከሲያብ ተመሰደ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ
ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ሙሴ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ ነፍሳት አግብርቲከ ወአእማቲከ ኩሎም ክርስቶስ አይረፍ ነፍሳት አግብርቲከ ዋይማቲከ ወለተ ብርሃን ወለተ ማርያም ወለተ ሚካኤል ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጸናንዓልና ብሰማያት ትነብራ ስምካ ይቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር ይሁን ዕለተ እንጀራና ሃበና زحرقنا له بدلنا نعسنا أو كل كفار لنا بر أفتنا يتطونا حيل جبر نزال كايمان ومسيا مريم نقدس جبريل من السلام سلام الله خير جدي مسكاه سلام لكاتو جسيك مسيب بسوي كان سبرتي أمتتك إكزامي مسايو أوفستي دسوي أوفستي دسوي حتى ሃሌሉያ ወስረ ኢላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ስላቲ ለነፍስየ እስመ አበስኩ ለከ ሃሌሉያ ወስረ ኢላቲ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢዩ ሙሴ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶስ አይረፍ ነፍሳት አግብርቲከ ዋይማቲከ ወለተ ብርሃን ወለተ ማርያም ወለተ ሚካኤል ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንስኻ ጸናንዓልና ንሕና ድማ ሓለፍቲ እምበር ነበርቲ ምዃንና ተረዲእና ድማ ኣምላኽና ትብለና ክንገብር ዝሂብካና ዘለኻ ዓመት ድማ ንንስሓ ንቁርባን ፍቓድካ ንምፍጻም ክንበቕዓሉ እስኻ ሓግዘና ብሰማያት ትነብር ኣቦና نعيلة إنجرانا لهم يابنا نحن نزبدلنا بدلنا زحرقنا له بدلنا نرسانا حلقنا كم كل فاتحنا نامر فتنا يتطونا ننقسن حيلين كبر زرادمنا كايمامين وبنتي مريم بناي قدوس جبريل من السلام تعالى سلام لكالو إحنا خيدين قريخي وإن قريخي عدك زيابير كويتا سراوي سلام لكالو سوي كوان السبيل ديخي فرقرسوهم
ኦም ጸጋ እግዚአብሔር ናኸዩ ወስቲ ደስ ይበልኪ ኃጢአትና ሓደና ንክኩሎ ኢየሱስ ክርስቶስ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰ ቃልከ ነፍስ ያሰስያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃልከ ነፍስ ያሰስያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃልከ ነፍስ ያሰስያከ ስብሐት ወውዳሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ማቲከ ወለተ ብርሃን ወለተ ማርያም ወለተ ሚካኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ናጻና ንዓልና ብርሃነ ልደትካ ብድሓነ ሰላም ከም ዘብፅሓኻና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦነ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦም ልተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
ወካይበ ናሰበቁ ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ ተእለኖሙ አግብርቲከ ዋይማእቲከ ከመ ነፍሶ ሙያግዝ ውሰመካን ስዑር ወሃበ ማየ ዕረፍት ወያሂብር አንሶኦ ስጋሆሙ በዘባቲ ሰራለተ በዘእይትየሰው ተስፋሁ ዘበሰማያት መንግሥተ ክፍላ በእንተ ነብሰ አመትከ ወለተ ብርሃን በእንተ ነብሰ አመትከ ወለተ ማርያም በእንተ ነብሳተ አይማቲከ ወለተ ሚካኤል ዘለዕረፍት ስልጣን በቱ እግዚአብሔር አምላክነ ጸልዮ በእንተ ሎኖሙ ነፍሰ አመትከ ወለተ ብርሃን እግዚኦ ለነፍሰ አመትከ ወለተ ማርያም መሃራ ወተሰሃላ ለነፍሰ አይማቲከ ወለተ ሚካኤል ኦ ሁልቱ እግዚአብሔር አምላኽና ምእንቲ ዝሞቱ ቦታትና ነዴታትና ንኣሕዋትና ንሓትናን ንልመነካን ንማልደካን ኣለና ናብ ዝለምለመ ቦታ ናብ ናይ ዘለዓለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካ የዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማይ ከተውርሶም ልምነካ ኣለና በእንተ ነብሰ አመትከ ወለተ ብርሃን በእንተ ነብሰ አመትከ ወለተ ማርያም በእንተ ነፍሳተ አይማቲከ ወለተ ሚካኤል እግዚኦ ለነፍሰ አመትከ ወለተ ብርሃን መሃራ እግዚኦ ለነፍሰ አመትከ ወለተ ማርያም መሃራ ወተሰአላ ለነፍሰ አይማቲከ ወለተ ሚካኤል መገድ ነፍሰ መሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ጊዜ ሓቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነብሰ አመትከ ወለተ ብርሃን በእንተ ነብሰ አመትከ ወለተ ማርያም በእንተ ነፍሳተ አይማቲከ ወለተ ሚካኤል መሃራ
እግዚኦ ለነፍሳመትከ ወለተ ብርሃን ማራ እግዚኦ ለነፍሳመትከ ወለተ ማርያም ማራ ወተሰአላ ለነፍሳመትከ ወለተ ሚካኤል ወንዘ ታአሲ እሴተ ሰናየ ዘአይን ይርየ ወእዝነ ኢሰማ ውስተ ልበ ሰብእ ዘይተሃለየ ወኢአርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ የዜኒ ዘልፈኒ ወለዓለመ ዓለም አሜን። ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ላይሶን ክሪያላይሶን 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 Kyrieleison, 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 Kyrieleison. Kyrieleison, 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 Kyrieleison.
ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን Kyrialaison, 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 Kyrialaison. Exio maharane, Exio maharane, Exio maharane, Exio maharane, Christos. مهارا ورسيا للبت لمن قص سمايات سبويدوس مارنوس los ቅዱስ ናከነ ስሉስ ቅዱስ ተሳለነ አጋዝተ መላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናስኺ ካብ እንስት ብርኽቲኺ ናብ ክርስቶስ ወድኽ ለምንልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓት ንዘለዓለም ዓለም ተሳሃለነ ለኩልከሙ እስለ መንፈስከ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሐን ሐዋርያትካን ነዚ ንስኻትኩም ትሪእዎ ዘለኹም ቅሩብ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣዛንኩም ጻጽን ዝርከዮም ንኣናውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና ቅዱስ ነዲ ልዋን ወንጌል ቅዱስ ስዎ ለእግዚአብሔር ወተሃዩ ነፍስክሙ እስመ ሰማዖሙ እግዚአብሔር ለነዳያን ወኢመነኖሙ ለምኩሃን ህስዎ ለእግዚአብሔር
وتحيوا نفسكم اسم سماهم እግዚአብሔር ለነዳያን ወይመነኖሙ ለሙኩሃን እስዎ ለእግዚአብሔር ወተሃዩ ነፍስክሙ እስመ ሰሞሙ እግዚአብሔር ለነዳያን ወይመነኖሙ ለሙቁሃን እስዎ ለእግዚአብሔር ወተሃዩ ነፍስክሙ እስመ ሰማሙ እግዚአብሔር ለነዳያን ወይመነኖሙ ለሙኩሃን ወተሃዩ ነፍስክሙ እስመ ሰሞሙ እግዚአብሔር ለነዳያን ወይመነኖሙ ለሙቁሃን እስዎ ለእግዚአብሔር ወተሃዩ ነፍስክሙ እስመ ሰሞሙ እግዚአብሔር ለነዳያን ወይመነኖሙ ለሙቁሃን ሃሌሉያ ቁሙ ወአጽምዑ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ለጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና ነፍሳታ ኣግብርቲከ ዋይማቲከ ወለተ ሚካኤል ወለተ ሚካኤል ወለተ ብርሃን ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ እሞ እስኻ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ብሰማይ ከምኡ ድማ ምድሪ ይኹን ገራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸድንግል ኢኺ ብስጋኺ እውን ድንግል ኢኻ ደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣ ወንጌለ መንግሥት ወጽድቆ زعوفني أوفيكوك هو دياكون መንግሥተ ሰማያት ቅረባሎሙ መኑ ተነሱን أولوجي تشريس أوغويتا كاونجيل ماتيوس ود مزمورن هواريان زنقل قال بارخ نخبر منقستو نزل عالم كبر المسقانا نعيخون وانجيل ماتيوس معرف شوعته كاب قصر حديك ساب شمونته بزفردكم وفردي كفردكم بز سفركم لمسفر ونكسفر لكم أيما كيف ردكم أي تفردوا أب عين خازل لقندي زي فلت كاس نمنتايك أب عين حو خازل بسر الترئي ويس كما يقركا نحوخاك أب عين خا بسر كوصالكا حدا جنة بلو إنه قندي أب عين خالو أتاقبز قدم كاب عين خا قندوس شعو أب عين كاب عين حوخا بسر نموسا أصبك كاترئي اتقدوس نخلابات ايتهابو عنقهم وين أب قدم مفالس ايتدربيو بأقارهم كيرقص أمو تمليسهم كيترترخم زلمنا كل يقبل ايو زدليا دما يركب معصكو حكو عن زبلون يخفتلو يمو لمنو يوهبكم دليو ترخبو معصكو حكو حبلو يخفتلكم ايو سماين مدرن كحلفيو قال يجناي كحلفني بلا كرسن دق مزامرتو نعمن قال قدس وانجيل شدان زنك مسواي زسرك زنقرم جينا املاكن ودان ኢየሱስ ክርስቶስ ምድረትን ሳሙታን እምቀድመ እርገቱ ሰማይ በረከተ ጸጋው አብተረዲየቱ ይሃሉ ምስለ ኩልና ህዝበ ክርስቲያን ምስለ ነፍሳት አግብርቲ ከአይማቲ ከወለተ ሚካኤል ወለተ ብርሃን ወለተ ማርያም ምስለ ኩሎም ሰማዕታት ኤርትራ ለዓለም ዓለም ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ያለይመው ለተጠመረ በርዳኑ በተፈለገ በተመስገን ዛለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያለይመውት ተተሳሙታን አመሳለች ሰለት አርገው ስብሐት ለሰማያት ወነበረ በየማናቡ ዳግመ ይመጽእ ይኮንን ሕያዋን ሙታን ዛለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ለእግዚአብሔር ንዓኻ ኩሉን ዝፈጠርካ እንዘይትረአ ኣምላኽ ብኩሉን ትናና ነምልኸካ ኣለና ኦ ንኽልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለምካ ብኣምን ተወለድካ ነመስግነካ ኣለና ኣብ ቅዱሳኑ ዝዓረብ ናይ ብዑጥ ቃሊኻ ንስኻ ብዘየቋረብ ምስጋናን ባዕሉ ሰራዊት መላእኽትን ትምስገኒ ኢኻ በይ ዘይተፈጠርካ ሕቡዓት ዝፈጠርካ ንጹህን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካና መመሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፈላና ህዝቢ ከዓ ንዓኻ የመስግኑ ኣለዉ ዝፈጠርካ ከፍጽም ጸጋው ሃብ ጸጋ ዝኾንካ ርእሰ አእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ በመሃብ ዝህብት መምህር ቅዱሳን መሰረት ዓለም ዝኾንካ ጸሎት ንጹሃን ትቕበል ኦ ወልድ ዋህድ ንዓኻ ነመስግናሎና ቀዳማይ በኽሪና ኣብ ቃል ነዞም ንጽዋዕካ ንዓና ኩሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጸን ቁንቁንን ዘየበላሽዎ ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ ፍቓድ ኣቦኻ ብርሃካልና ካብ መዓሙቕ ጸልማት ናብ ብርሃን ኣውፂኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓራው ጸኸና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ቅረብካና ብወንጌል መራሕካና بنبيات والنازز كنا وأملاخ بعلخيخ زغرب كنا سلزي أو قويتا نحنا بارود كان عخنا أملاخنا خنودس بزيك وارز كل ساعة كان مسجن برهان هابنا هزبون عخاي ودس اللو لكل نزغونك يسوع دجابير مسنا زلالم من كسرا إذا مسكانا زنسال ساكزي كافنا نقرب لنا كل فترة دما بمر عدم منفس فرحاتني مسكنا كله أو نسرا كلهم نفسات صار كم بأخذني عم نبرو منافس زمتو مع سمع بلاد كوانا زدخا كابتفات ودبي وزغون كان نسخاخا نابتنا زلالم تسفى مرحان زلو تساقيم يقوي زغون كان نسخاخا نتوان باريش النقود تدحن نتمام دربدا زلوخا أبسقها تحو نتمام سرما سر زلوخا مساتم تنبر كما أسرت مزبطة خانان مساخين النزبخين زنازم نتم سامود ما بمسكال زبجوم نتمعو توكلنا كل معات كان زمل لسنزرق النسخاخا قويتا نبياتنا وارياتن بحبو نزا مسقنا خان عغان ودسنا مسقنا كان لنا أما دريوات من تغنى عرف
بأخا أميننا فقار كان قبرنا بتأزاتك كم إن ملالس قبرنا أقويتان كلنا عيشتنا عبيتنا ما محضر النهزبون نقواسان مقواسي أم بمرات كحل أقويتنا أملغنا برحمن كسنات كايمو كاب قدم عالم مسقانا أبن ولدن منفس قدسني قبا لمن كل سعن نولد ولدن زي ودان زي العالم عالم لا عالم ولا تولد زيالك العالم عالم آمين صقا زغزيابير يهالو مثل كلك لا أملاك هلنا لبك حيل زلوون كل نفس زحلو قابت انت جميرو زنبرة برهان عالم زفتر ايو نابه ود زمرة زي حلف حقو الزهب كاب معك افسأل ما زوزا كانا زي ركب برهان كاس اقوخانا نتن باخانا امن كما سرت فتحها بامنت كلل كانا كلو خباراتو زي رحيق مساعتهم زنبر نتاب بمفراهن بمرعدن نتلمنو نفسي زي سنن كد مع حساب كله زفلت قد محلنا زمرمر كلمنا يزلينا فليتو بفقادو يهبنا بزي مترد عاركن سوعو قلنا يسمعنا زي مرمر برهان سراويت سماياتي ونايتم حديروهم زنبر ليك أنا ملاختي مسقانا محليت سمعيو وقويتان لمنا كالونا سمعنا نعخانا مسقن نعخان ودز نعخان بارغنا اللونا بأخد ما غنسأن بإمنا زي قوارز كالهبنا وقويتا نحنا بارود كان مسقنك كالونا كيا
ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪን ለምጻማት መንጽሂ ብሕማም ተታሕዚ ምሕወይ ንጸማማት ዝኾንካዮም ንመዘለፎ ንጸልማት ከዓ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምራት ይቕዱስ ኣብ ልዕሊ ቅዱሳኑ ዘብርህ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብዚ ዓለም ተላኸ ዘላውየ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦጎይታ ምእንቲ ዝንሕና ባረትካ ንውድሰካ ኣሎና ሳልሳይ ጊዜና ባኻና ቀርባሉና ዘይልወጥናትካ እምነት ሃብካና ቦኻ ማእሰር ሞት ክንፈትሕ ገበርካና ካብ ሰብ መራሕቲ ዝኾኑ ነቶም በኣኻ ዝኣምኑ ቕኑዕ ሕልና ዝሃብካ ንስኻ ኢኻ ኩሉ ሓይሊ ጸላእ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኾይንካ ድማ ዓረግካና ኦ ጐይታ ነቶም ዝልሙንኻ ስምዓዮም ኦ ኣምላኽ እዞም ልምነካ ይንከሰስ ኣብ ግዜ ክስብ ልዕሊ ጸላኢና ዓወት ሃበና ከም እትላል ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘለኣለማዊ ንጉስ ስማ ንመበለታት ጸናንዕ ንዝኽተማ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሱ ኣለብም ንጥፍኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጐይታና ንኣምላኽና ብሩኽ መንግስቲ ናትካ ይሞን ኩልና ጸግዑ ኹነና እስመ ለከ እግዚኦ አምላክነ መንግስት ቡሩክ ጋሆ ለእግዚአብሔር ያሃሎ ምስሌክሙ አይኩትዎ ለአምላክ نفسنا زخون كان زيت الوطنا غنا مسرت طباتن عقب البابنا عين لبنا نازبرا غالنا صلمات خلنا نرحق ابنات كامر زغلل كان نسغاغا نتنطفاتو فينا يتسمس قلو دغد عنكايو زيت فك عدسكايو بتزاز كار ما ستتطف انت تفر لخايب متو دغن تبجغاي اوغيتا من تزن احنا بارت كان مسكنك كلنا كلنا لكان ملاختي بزي قارص مسكنا مهليت كل ساعه زمسكن خايخا اوغويتا زاغا سبا كوتي بمهليت كل ساعه زمسكن خانا كبر مسغانا ايو قدم سها زنبره ناتكا قالن ناتكا مخرن ناتكا طببن ناتكا مبصحن زلا كايخا علم كي تفطره مساخا هلو بزخنا قوت بحر سبن مدحان بسغاز تገልጽ ቃል كبارعود حاتيات حرازو صعنا ودخان فوق كان قويتانا يسوس كريستوس يو سلازو قويتا نحنا باروت كان ودسك كالونا قويتا نعخا كما مغلبنا نسالسا جزي وداسي نقربل كالنا نفس تحتها زرئي نچنق من فشل الزيبل نتوم تسد زقبل من زرد نتوم رقرق حتيات وحيتم ساقي مدحاني
نتومي زحلي نقفع زبقل اللهم عارك منان صاركان زمسكر اللهم ننصحان معدريهم بصدق نزصوع وسمعي نمبلت كدانين زختما زالنا تامرام زغانا امنت انغو منفسنا بصغان حيلن كتكون تخلبت كريستيان كون مرازب وغويتا كعرفنا كل ساعنا خاننا ودسنا بو امثال منغس قابل باتنا نفلط علينا باخام فور ودخان غويتانا يسم بو مسغانان صنعاتن زلكان زل عالم عالم بنتي اك وباء تفكر والدك اجزينا يسوس زبطوا لك سبحات وإهز العالم آمين لعب لزانك أهنأم كبد ملا دول فوسنا أمسنها سبحات لمنفس قدوس لزهوس أن أم أريام أميني بلو ملائكة السماء بشدانك قالوا سلسبا قالوا بأماني ألسمو بماريام ولادتي لمننا محر أملاخ محرنا يقربها لأملاخ يقرب لنا سلام حديركا أبزا قدس معالت دما ناب قدس بتاقازا أخبكانا نمسقنا كالونا صلوتنا لمنانا عطانا مسوعتنا كل دما نعخان خبري نعنا دما قز كان مرأي قبرلنا أتينا أيو زلنا زمن دما أكزيابير أملاخنا فقاد كان نما لعلو تعززنا أيو نفس ملو زمن قبرلنا برهان لدتكا بدحان سلام كبزم صحقنا برهان تمكتكا دما بدحان سلام أبصحنا نفسات أكبرتك وإيماتك ولدت ميكائيل ولدت ميكائيل ولدت برهان ولدت مريم نفس كلهم سماعتات إرترانا نفس عرفتها بلنا بحزن زلو كلهم دما مسألنا عخبا خايم مسخاص أنا نعلنا بسمايات نبرابنا قدس من قصات مصافات كامتات سمايكم دماء نعلة انقرانا لما هبنا نعنان بدلهم كم دعدقنا بهم بدلنا نانسانا دقلنا قرادنا ننبر مفتنا يتأتونا من قصتن حايلن كبرن زل عالمنا تكايما أمين أوجت يا مريم بنا قدس قبريم ملا سلامتا سلام لك اللخو بحلنا خدنقليخي بسقاخو دنقليخي أدى جابير صباوت قويتا سراوي سلام لك اللخو نسخك وانس برختي غيف ركرسكم برخيو وملتا تسقى جابير مساقيو أوفستي داسبالكي حاتياتنا سريالنا نفت ودخي يسوس كريستوس مئنتانا محرات لمن لنا آمين
أتحوى يبذل بنا زخن من تجزع رسومن من تخان نصه مسواتي يبز قربلون زعرقلون جزية خبيت كريستيان كي وسأخا محرت من تغتركب سريت حاتيات لمن نتم انتخات سلن زقربن كان يتحدق قدعا كما يكمتنا تزيتت أم كزوز وحبير كاخيت وص أوشت بيت كريستيان كون كادا أنا تخان سيمبلو نتم انتخات لمنا سريتن من تقول لهم حتى أن أملخهم كان حسيل لهم ظلمنا نسمع أتاسب سريت حاتيات كاخت قبل انت دا أتدلخون كاس سلام انتاي كبيت كريستيان توص سلام انتاي كخالق من انتخادنين محرز لمن نسخاب محتم سماو مرعو كريستوس حتم كن السغادة سلام انتاي كنت خونكا بتجزيتي خاب هاجرنا بهاجر باللي بخات تزور بعد بيت كريستيان دقة توساكا يا بعدي أما خلاص لزي ركب نسخان زل عالمنا بأم انت غيت أتو أفدقي أخت عزول كايا مرعوي أبزمت أو جزية حسيتون مرعوي مع زود خفتلو تمجبون بعد جنا أيتوهبون أمه كابو أيتعمنيو أبجزي خاب كابو سقاو خبلع في الصمج بغير السوق مرعو زرعي من الله وديك زي أبي هرابز عالم زي حدش قبر قبره علام كابز فتر كاب زي كاوكم زي قبره البون أبجزي مرعو كابو خبل عن بوز أمن كسعزل عالم هي وكوين خنبرنا بقد محاوريات قدس سقان كبر دومن سرعه أبجزي مرعو مبلع مسن زخون دما بعلو إيسوس كرساسيو قدس سقان كبر دومن كسعزل عالم نسيرة حاتيات بقو هياوان كنكون ذهبنا أملاخنا برخيو نعوق سعزل عالم مسقانا يخون أمين ناين السحات صلوت أوغويتا كل عالم زحسكا እግዚአብሔር አብ ቁስነብስናን ስጋናን መንፈስናን ትፈውስን ስጋይኻ ባፋዶ ወድኻ ብጎይታናን አምላኽናን መድሓናን ኢየሱስ ክርስቶስ ነቦና ጴጥሮስን ስጋኻ ውሒኻ ኣብ ርዛኸው ግዚአን ቤተ ክርስቲያን ካህንፃየ ናይ ስእላፍ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካየ ኣምድሪ ዝኣሰርካየ ኣብ ሰማይ ተኣስረ ክኾኒ ኣምድሪ ዝፈታሕካየ ድማ ኣብ ሰማይ ተፈትሐ ክኾኒ ዝበልካ ንስኻ ኢኻ ሰቡእትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ حتى إن بدل نيام زخون كوبا يبغى لباري خام بفلتة زي فلتة تبدل أقويتنا زما قلتها أبوتاتين أديتاتين حواتين حتين أطنيق حلوا من تما حصلنا من كم خا حتى أتنيام بدل نيام زخون كون عيني تحط باري خافت عني بافسلس قدس أبو ولد من فت قدس فتح الناس عدوات يكونوا حتى إن بدل نيام زخون كوبا يبغى لباري خام تفتح يكونوا ومحارب على بزمحرات مفكر سب زخون كجابير أملخنا نعلم حتى أترحقنا يشوفونا نسمبارت كان صحهم تقبل نزل عالم هيوت برهان كونا برهلهم وقويتها كل حتى أتمن حدا قلهم نسخال وهم مفكر سبي خام جابير أملخنا بعد محرات معد كازر حق محرات كاز بزحي صادقنا عين باري خاطئة إسرائيل لي نقول سبوتنا نسمبارت كون كبر لين كمر جمنا دحنم وقويتها بأن زاربون بأن سرحون بأن حسبون كلنا عغان تبدلنا كحدا قلنا إسرائيلنا أنا حسيلنا يقرب لنا إيجابي راملخنا نسخال وهم فكر سبي خام وقويتها تفتحنا الناس أزوج أنا نقبرنا نقول زخام فتح يوم حتى أتنيان زخون كون عين عقل قالي خام فتحني وقويتها آيرف نفس أبونا أنطونيوس وقويتها نبص أم أبساتنا بمكاري باشنا دا ذكرهم وأملاخنا نبز عمتات النوح زمانات بصدق بسلام نحلولنا نقول لهم راح تنسب السلطان بصدق بسلام نحلوهم وقويتا نليك أنا بأباسات إبسكوباسات قساوس دياقونات أنا قنس إسن أنببت مزمران دناقلن منكوسات ردا أنت أوارن زيبلن زتامات سبوتنا نسن أرجوت نسأناتنا بزقدس بتجرسيانكا قيمة من زلوا زبغان كلهم ذكر بأمنة كرساسات نعيم وقويتا بقنا عيمانة أني عم زمت بوتاتنا نديتاتنا حواتنا نحاتنا نذكرهم نفسهم مس أبراهام نشاك أني أيقبنا نبر وقويتا نفساتا أكبرتك وأيماتك ولت ميكائيل ولت ميكائيل ولت برهان ولت مريم نفس كلهم سماتات إرترا مس أبراهام نشاك أني أيقبنا نبرلنا أنا ونكاب كل بدل مرجمن كاب قعدة كاب حسيقة من محل الموجازنا دحنا بقعدة برخصات مسكحات لو التهاي ما نتمن مس أرماويان كم مس نبارة دحنا وقويتات أبابن حيلن لبن مسو علن أئمران هبنا كل ساعة كاب زفاتاتنا كل قبر سيطان كاب حجر ساعة نزل عالم فسمنا كم نرح قبرنا أقويتا فقار كان ليت كان كل ساعة كم فسم هبنا سمناون مس كلهم كل ساعة سمايتاتنا من قصة سمات أما صحفي وصحف لنا بقويتنا إيس كرسات مسؤول منفس قدسن مسجانا سلطان بؤزل لك على من كل ساعة نزل عالم آمين
بسم آبن والدن منفس قدسن حدا أملاخ منفس قدس بآخاب سماء سمايات وردو نزم سواد زل اللان قدس اللان على زياق ندي تفرعيا إذا سعى زياق ندي تسمي سلام إزيابير مساين مسكلكم من ما أنتو قولوا بتصمنا عم بفرحاتن قومن صليون كل زقبالة وتوز يا كبر سنبته يبرناسي زقبا عبد يا بير يفرتني نور بزبو كل زقبالة صادق وتو وز يا كبر سنبته بكزيان كداسي ويسما مصاحب تكدزات ويتاكسر سموتنا تكداسي ويتمتا قرآن يسلم بيت كريستيان اسمع ما سنهك እግዚአብሔር ዋስተቀረ ቁመተክ ንጉሥ ሰማያዊ ንጉሠ ሥጋ ወመንፈስ በመዝማሮነ ሐዋርያት ባጵሊሶ አንቲ ውእቱ መሰበ ወርቅ ንጹሕ እንተ ሙስቴታ ምናሁ እምዝ ዘወረደ እምሰማያት ለኩሉ ዓለም ጎይታ ንኣኻን ዘቕረቡን ምእንተኦም ንዘምፁን ዘክር ንኹሎም ኣብ ሰማያት ዘላ ዓስባ ማቦም ብዝበለጸ ድማ በዛ ዓለት እዚኣ ናባኻን ዘምፃልካ ባርያኻ ተቐበለሉ ቁርባን ኣብኤል ጻድቕን መስዋዕቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ጉርን ዝኾነ ናይ ባረትካ እሞኦም ተቐበል ኣባይቶምን ካብ ኩሉ ሰናያትካ ምላኽ ቅዱስምካ ኣብ ምድሪ ከም ዘከሩ ኣብ ሰማያት ኣብ ዘሎ መንግሥትኻ ዘክሮም በዚ ንዘለዓለም ኣይትሕደጎም ኦጎይታ ገጽካ ደለኹ ናትካ ገዝደለኹም ገጽካ ባይ ትምለስ ተቆጢኻ ድማ ካብ ባርያኻ ኣይትፈለ ረዳእ ኹነኒ ኣይትግደፈኒ ኣምላኸይ መድሓኒኒ ካብ መሸለል ኣይትበለኒ ኣብ ሎጀ ጭርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግየስ ማንጦስ ፓልማመጦን ኣላቲኖን እዩ ኣሜን ክርስቶስ ኣምላኽና ዝህብስ እዚ ንስሬት ሓጢኣት ዝብኻኹም ብሓቂ ቤማን ከዓተብ ኢድካውን ባርኽ ብሓይልኻ ቅድስ መንፈስካ ኣጽንዕ እዚ ህብስ እዚ ንስሬት ሓጢኣት ዝብኻ ይኹን አሜን። ሊቀ ካህናት ኢየሱስ ክርስቶስ ዮሴፍን ኒቆዲሞስን ብልፍቲ በፍታም ሽቱን ከም ዝጎንዕ ዝኸሞ ከም ዝሰመርካሎም ከምኡ ከዓ ንዓና ስመረልና አሜን። ኣብ እግዚኣብሔር ኣብ ስሬት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና አበረኻ ቁርአን አብኤል ተቀበልካና ውሽጥ መርከብ ንአብርሃም አርስ እምባን ኤልያስ አበንባ ቀርሜሌዎስ ንዳዊት አብ አብዶረና ኢያቡሳዊት አብ ቤተ መቅደስ 2 ሳንቲም ካብ መበለት ተቀበልካ ኮሙ ቅዱስ ስምካ ዘቅርቦ ንሕተባሪኻ ክልተማ ሳንቲም ካብ መበለት ተቀበልካ ኮሙ ንቅዱስ ስምካ ዘቅርቦ ንሕተባሪኻ መባእን ቁርባንን ተቀበል በጅ ኃጢአት ይኹን በዛ ዓለም ዝም ብዝን መጽን ሰናይ ዋጋ ፍደዮ ለምን ኩሉ ሰዓን
نزل عالم عالم بير وسايو زدولني يبلين أول مشاخا يعلني ناز عرف له ما يمرحني نسوننا سيهدا من دي سمويلو بمن يدي تدفي مرحني بدرغان مدور سراني سانا عنيو نساقا مسايقامو بروا روا دنمو تدكوان تخطو توفو أفرهنية نساقا أبن ميديا صلاتي ما ديت سر علي نرسيب زيتي تلاغيو صوهي ملي يجربالو بحكي سهلا محرة بخلو الميت سبعانيين أبيت الزيابير ران زلالم تنبريه هاليلويا مسرانا أنا آب نوال نمنفس قدوس لومن تولسان زلالم عالم آمين. او كريستوس أملاغنا ناي بحق قويتانا نبقانا ناي قليلا مصوعوخا نمر عزغر كامو زبارك كاللوم نتماوي ناوين زلوت كايو نزاب كرمي خاز قربوينم كم قبر حجون باركو أنصحيو كل ساعة هيوت نفسنا سجانان منفسنا يكون أو أب ولد منفس قدس مسانا كون موين دستان حقوسن ملا نسناي نجارن هيوتن مدحنيتن نسرت حتياتن نلبونا نفوسن مخر منفس قدسون يكون لمن كل ساعة نزل عالم بحق سب زخون كاخاب كوردم كان الصوتيون صون طعمن بركتن يكون آمين. زحازة እግዚአብሔር أملاخنا بروخيو آمين. والواحد قويتانا مدحنان يسوع كريستوس بروخيو آمين. كلنا مصنا نعن منصهن زغون منفس قدس بروخيو آمين. كل زحازة እግዚአብሔር أملاخنا بروخيو آمين. والواحد قويتانا مدحننا يسوع كريستوس بروخيو آمين. كلنا مصنا نعن منصهن زغون منفس قدس بروخيو العالم قانون سلوس قدوس أب ولد منفس قدوس كبرن مسكانا يقبال من كل ساعة نزل عالم أبوتاتين أحواتين مئنتين مئنت زمت واتزن صليو እግዚአብሔር ዘለመንካዮ ኩሉ ይስማዓኻ ናይቲ ብኹር ክርስቶስ ካህናት ዝኾኑ ናይ መልከ ጼዴቅን ናይ ኣሮንን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና نحن نزبدلنا بدلهم كم زحدقنا لهم بدلنا نبسنا نحدقلنا هبكفو أدحنا نمبر أفتنا يتتونا من قستن حيلن كبرن زلالم ناتك إمام وقجتي مريم بناي قدوس جبريل ملاك سلامتا سلام لك الله رحلنا أخي دنقل يخي بسقاخو دنقل يخي عدك جابير قويتا سراوي سلام لك الله زغيخ ابن السبر اختي اخي فرغر صغم بروخيو وملت سقاك جابير مساخيو وفي السيت داسي بلكي حتياتنا خحد قلنا نفغور ودغي يسوس كريستوس من تانا محرد لمن إلنا آمين እግዚአብሔር ንሕነትካ ይሓልዋ መስዋዕትኻን ቁርባንካን ብብሩጎጽ ይቀበለልካ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር حنصاب أبززلنا أيو بفرحات እግዚአብሔር ጸጥ ኢልና ንቁም أحدو
መንፈስ ቅዱስ በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ ሰብህ ለእግዚአብሔር ኩልክሙ አሕዛብ ወይሴብሖ ኩሎ ምህረቶ ላዕሌነ ጽድቆ ለእግዚአብሔር ይሄሉ ለዓለም ለአብ ወወልድ ወመንፈስ ቅዱስ ዘልፈኒ ለዓለም አሜን ሃሌሉያ ለኩል ከሞ አኩቶ
رئاسة نايا أتلا اليانا እግዚአብሔር መሐሪ ሰናይ ነገር ንዝገበረልና ይቅረበሃ ለእግዚአብሔር አቡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊሩናን ሮዲእናን እዩ ሓሊወናን ኣቕሪብናን ተቐቢልናን ተማዕቕብናን ኣፅሒናን ክሳዕዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሎ እግዚአብሔር አምላክን ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ኦ ጎይታ ኩሉ ትሕዝ ኣቦኡን ጎይታና አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ባሰብኩ ከመይ ይምሃረነ እግዚአብሔር ወይሰሃላሌነ ወይትወደብ ጸሎተ ወስእለተ እምነ ቅዱሳን ይሁ በእንቲአነ በዘይስየኒ ኩሎ ጊዜ ረስየነ ድልወነ ከመነንሳ እምሱታፍ ምስጢር ቡሩክ ወይስረይለነ ኃጣውኢነ ክርያ ላይሶን በእንተ ዝንቱ ንስእለከ ወናሃ ስስ ነይሩ ተከ ኦ መፍቀር የሰብ ኦ መፍቀር ሰብ ስለዝን ልምነካሎና ካብ ምሕረትካ እንደልለና ነዛ ቅድስ ስእለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍጹም ሰላም ክንብፅም ኣበና ኩሉ ቅንኣትን ኩሉ መከራን ሕቡኡን ጎርን ዝኾነ ኩሉ ግብሪ ሰይጣንን ምኽሪ ኹፉኣት ሰባትን ምልዓል ጸላን ኦ ጎይታ ካባ ያርሕቕ አሜን ካብ ኩሉ ህዝብኻ እውን ኣርሕቕ አሜን ካብ ዙርያ ዝቅዱስ ቦታ እውን ኣርሕቕ አሜን ይጥዕምን ዝሓይሽን ኣዝዘልና ተመነና ቅርቢትን ኩሉ ሓይሊ ጸላን ክንረግፅ ስልጣን ዝሃብካና ንስኻ ኸመ ካብ ኩሉ ኽፉእ ኣድሕነና ባልሃና እምበርና ፈተና ይትእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ለምን ኩሉ ሰዓን ዘለኣለም ኣለም እግዚኦ ለኩልክሙ ምስለ መንፈስከ በሐድሽ
كل زحز እግዚአብሔር አብኡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ንልምና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንትቶም መባን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቡእን ጉሁድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስቲ ሰማያት ይቀበለሎም ንኹሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ። በእንተ ለያብውኡ መባ ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምን ንምሕፀንን ኣለና ኦ መፍቀር ሰብ ኣብ ዝናትካ መንፈሳዊ ሳቦት ዘንበርናዮ ናብዚ ህብስ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስ እዚ ንጽጋኻ ኸውን ለውጦ ኣብዚ ጽዋዕ እዚ ተቐድሐ ወይኑ ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ምስ ዝኾነ ራብኻን ምሳኻ ማሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳልቲ 3 መዓልትን 3 ለይትን ዝነበርካሉ ኣብዚ ብሩኽ ጻሕሊ ዝንቢርና ኣለና እሞ ንእዳዊ ስጋኻ ከም ዝገነዙ ከም እዳዊ ሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለዓለም ዓለም ዘቦታና ሐዋርያን ሰበብ ልዕሊ ይውፃዩ ኣብ ልዕሊ ዝኾነ ይኹን ኣብ ልቡ ጢምን በቀልን ቅናትን ጽልና ይሕድር ስጁዱ ለእግዚአብሔር በፍርሃት ቅድሜ እግዚኦ ንሰግድ ወንሴብሐከ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይት መድኃኒትን ብዝኾነት መከራ መስቀልካ ኸባና ናይ ሓጢአት ማእሰርቲ ዝበታሕካ ቅዱሳን ዝኾኑ ደቂ መዛሙርትኻ ንጹሓን ዝኾኑ ኣገልገልትኻ ሐዋርያት ኦፊልካ መንፈስ ቅዱስ ዘውረድካሎም መንፈስ ቅዱስ ተቐበሉ ንዝሓደግኩምሎም ሓጢአቶም ክሕደገሎም እዩ ነዚሓደግኩምሎም ግና ሓጢአቶም ኣይክሕደገሎም እውን ዝበልካዮም ሕጂ እውን ኣብዛ ቅድስቲ ዕለት እዚኣ ኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ ኣብዛ ዓለምን ነዚ ሓጢአት ከሰስሪ ኩሉ ማእሰርቲ ዓመፃ ፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ መፍቀሪ ሰብ ካብ ምሕረትካ ንልምን እንደልን ኣሎና ምንቲ ዞም ባሮትካ ሰቡትና ንስን ኣቦታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻን እውን ኣብ ቅድሜኻ ርእሶም ኣድኒኖም ንዘለዉ ኩሎም ምእመናትን ምእመናንን ልምነካ ኣሎና መንገዲ ምሕረትካ ፅረገልና
كل مأسر حتياتنا وريسكا وقويتا فلتنا بدفرت كيف فلتنا بشحتات بتنقل كنا بخفات لبي بقبرو خنا بمزراب ويكا بفلتات مسان انت بدلناكا نايساب دخام تفلت يخام مولو عم افكر ساب قويتا خلو فترات ني حتياتنا سريت هابنا بارخنا قدسنا ناس أكبرنا نخلهم هزبخام فتحيهم نفسات أكبرتك وعيماتك ولت ميكال ولت ميكال ولت مريم فرهات سم كامل أنا قدس فقرك بمفسام أصنعنا ولوا قويتنا نملخنا مدعينا نيس كرسوس نسخة خمو مسكانا كبرن نعخنا قرب اللونا سميهم بزخنا هرب خامس خام عرم حويم بزخنا منفس كل سنة لو من كل ساعة نزل على معلم بزعلة تزيازة قلب لها زلو خانات دياقونات باركم كل مؤمنات نعين مسكين زخونكو أقل قال يخاوين بارغ باب سلس قدس باب والمنفس قدس كاب حتى فتحنا تازوصن يخونو هوريات بسرعو باب حتى رفيت كريستيان باب عسرت حمش نبيات باب عسرت وكلتها هوريات باقل قلت بزخونو سبعان كلتنا رديتن مسير ملكوسن ناقرها هوريان سمايتن بزخونا باب ونجيلا وماركوسن أبون كبرون بزخنا بأف ليكا باساويروس بأف قدوس ديسكوروس بأف قدوس أثناتيوس بأف قدوس يوحنس أفور بأف قدوس كارليوس بأف قدوس غورغوريوس بأف قدوس باسيليوس أريوس نموغاز أبنيكياس تقابو هيمانتهم كونوا بزخنا بأف سلسين في نعسر شمونتن ليكاونتن مقدونيوس نموغاز أب قسطنطينياز تقابو بأف 250 نسروس نموغاز أبيفيسونس تقابو بأف كلتا 200 ليكاونتن بأف نفس أبونا ليك باباس أبا أنطونيوسن بابوسو باباسنا بامكاريسنا باشنودان حتى انتخم انزخونكو بناتي قالون كما سرت حتى سفتحنا تازوصن يخونو أملاح بزولدت بنسهنا سجان نبسن بغلت وقن دنقل حداس معلمة بزخونت قدست كزيتنا مريم وين نايسم كام مسغانا بروخن ملونيمو وسلوس قدوس نزل على معلم امين من دي جدسات الزيار مرات وسمرات ردبرنا من دي زي حدنا سران دمون لمن امين وقويتا يقرب لنا نات بنت سحر نحلو رهبنا من دي عمانتنا نلمن امين وقويتا يقرب لنا إسامة سمتعنا بحبرة منفس قدوس رحلونا من دي محبرنا نلمن امين وقويتا يقرب لنا እግዚአብሔር አብ ሁሉ መንከራና ፍጹም ትዕግስትን ጽናትን ረበና ምን ተድረሲ ነፍሳትና ንለምን አሜን ወጎይታ ይቅረብ ለና እግዚአብሔር ምሶም እንዲት ወጽረና ምን ቅዱሳን ሰማዕታት ንለምን አሜን ወጎይታ ይቅረብ ለና ንስምሮ ንሕና ውን ከነስምሮ እግዚአብሔር ምን ትህበና ዕድሎም ውን ከፍለና ምን ለውኻት ሐዋርያት ንለምን አሜን ወጎይታ ይቅረብ ለና እናቶም ሰማዕትነት ፍጹም እግዚአብሔር ረበና ምን ቅዱሳን ሰማዕታት ንለምን አሜን ወጎይታ ይቅረብ ለና ስለበና ናይ ሃይማኖት ቃል በዘይዱለት ተጫኑዑን ቤተክርስቲያን አደልታ ንሳቶም የመሞን እግዚአብሔር ነፍሲ አቡነ አንጦንዮስ ከዕረፍን ንብፁዓን ጳጳሳትና አባ መቃርዮስን አባ ሲኖዳን ነዊሕ ዘመን መዲት ህቦም ንለምን አሜን ወጎይታ ይቅረብ ለና እግዚአብሔር ናይ ክህነት ስልጣን ሸዋቶም የርሓቀ ተድሃቱን ፍርፍርሃቱን ሰማዕ ፈጸምታት ህቦም ጸማኦም ድማ ተቀበል ምን ተቀሳውስቲ ንለምን አሜን ወጎይታ ይቅረብ ለና እግዚአብሔር ፍጹም ቅልጥፍና ህቦም ብንጽህና ተቀርቡን ጸማኦም ፍቅሮም ምን ትዘክር ምን ዲያቆናት ንለምን አሜን ወጎይታ ይቅረብ ለና እግዚአብሔር ድሌት እምነቶም ፍጹሙን ትድሃት ህቦም ምን ተረዳቲ ዲያቆናት አንበብትን መዘምራን ንለምን አሜን ወጎይታ ይቅረብ ለና እግዚአብሔር ልማኗ አንቺ ሰምዕን ዝኣዘዘ ጸዳ መንፈስ ቅዱስ ኣብ ልበን ትሕድርን ጸማእን ትቀበልን ምንቲ መበለታትን ረዳይ ዘይብለን ንለምን አሜን ወጎይታ ይቅረብ ለና እግዚአብሔር አክሊል ድንግልና ትህቦም ንእግዚአብሔር ውልድና ዋልድን ክኾኑ ጸማኦም ድማ ትቀበል ምንቲ ደናግል ንለምን አሜን ወጎይታ ይቅረብ ለና እግዚአብሔር ዓስቢ ትዕድሶም ትህቦም ምንቲ ቅዱሳት ሰባት ንለምን አሜን ወጎይታ ይቅረብ ለና ኮይኖም ትሕልውን እግዚአብሔር ፍጹም ሃይማኖት ትህቦም ምንቲ ህዝባውያንን ምእመናን ንለምን አሜን ወጎይታ ይቅረብ ለና እግዚአብሔር ሰናይ ዕድልን ሓጢአት ንምስስራይ ካልኣይ ምውላድ ንዝረድብሉ ጥምቀት ትህቦም ብማሕተም ቅዱስ ሥላሴ ተሓትሞምን ምንቲ ንውሰድ ክርስቲያን ንለምን አሜን ወጎይታ ይቅረብ ለና
እግዚአብሔር አመዋሉ ብዙሕ ሰላም ትህቦም ምንቲ መፍቀሪ አምላኽ መራሒ ሓጀርና ንለምን አሜን። ወጎይታ ይቅረበልና እግዚአብሔር ፍርሃቱን ጥበቡን ትህቦም ምንቲ መኳንንትን ሰበስልጣን ንለምን አሜን። ወጎይታ ይቅረበልና እግዚአብሔር ንነፍሲ ወትረብ ዝጥዕሞን ዝሕሾን ድልየቱ ኣቐዲሙ ትሓስበሉን ትሓልየሉን ምንቲ ኩሉ ዓለም ንለምን አሜን። ወጎይታ ይቅረበልና እግዚአብሔር ብመንገዲ የማን ትመርሖም ናብ መሕደሪኦም ከዓ ብሰላም ምንቲ ትመልሶም ምንቲ ብባሕርን ብየብስን ብኣየርን ዝነድዱ ሰባት ንለምን አሜን። ወጎይታ ይቅረበልና እግዚአብሔር ንናይ ዕለቱ ሲሳዮም ትሰርዓሎም ምንቲ ጥሙያትን ጽሙያትን ንለምን አሜን። ወጎይታ ይቅረበልና እግዚአብሔር ፈጺሙ ትረዳድኦም ምንቲ ሕዝናትን ድውያትን ንለምን አሜን። ወጎይታ ይቅረበልና እግዚአብሔር ካብ ማሰርቶም ምንቲ ትፈትሖም ምንቲ እስራት ንለምን አሜን። ወጎይታ ይቅረበልና እግዚአብሔር ነናብ ሃገሮም ክመልሶም ምንቲ ምሩታት ንለምን አሜን። ወጎይታ ይቅረበልና እግዚአብሔር ሰጀስን ቅኑዕ ትምህርትን ትህቦም ፍጹም ዋጋ ጻማኦም ትኸፍሎም ምንቲ ዝተሰዱ ሰባት ንለምን አሜን። ወጎይታ ይቅረበልና እግዚአብሔር ብቕልጡፍ ክፍውሶም ምሕረትን ጸጋውን ትውለድከሎም ምንቲ ሕሙማትን ድውያትን ንለምን አሜን። ወጎይታ ይቅረበልና እግዚአብሔር ናይ ዕረፍቲ ቦታ ትህቦም ምንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን። ወጎይታ ይቅረበልና እግዚአብሔር በደሎም ከይሓሰበን ካብ ቁጣዕ ናብ ምሕረቱ ተመሊሱ ፍጹም ዕረፍቲ ትህቦም ምንቲ ዝበደሉ ኣቦታትና ኣዴታትና ንኣሕዋትና ናሓትና ንለምን አሜን። ወጎይታ ይቅረበልና እግዚአብሔር ዝናም ኣብ ዘድልዮ ቦታ ክዝንም ምንቲ ዝናም ንለምን አሜን። ወጎይታ ይቅረበልና እግዚአብሔር ንኣፍላክ ክሳብ ወሰዶምን ዓቕሞምን ክመልእ ምንቲ ማዕተ ኣፍላክ ንለምን አሜን። ወጎይታ ይቅረበልና እግዚአብሔር ንምድሪ ዝዝራን ዝዕጸድን ክህባ ምንቲ ፍረ ምድርን ነዞም በረሸቱን ልምን ዘለና ዓይነ ልቦናና ኣብሪሁ በመንፈስ ሰላምን ፍቕርን ክጸምደናን ዝለመናዮ ምንቲ ክሰምዓና ናብቲ ኣብርሃም ንኽናን ቀሪብና ንለምን አሜን። ወጎይታ ይቅረበልና ባር መንፈስ ቅዱስ እንተንስእ ለቢምና ኣብ ጸጉ ክንዓቢ ብስሙ ክንምካዕ መሰረት ነቢያትን ሃዋርያትን ክንህነ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ለጸሎት ተሳለለ ለኩልክሙ ምስለ መንፈስከ ሰለስቱ አሐዱ
ومنفس ቅዱስ እንዘ ሰለስቱ አሐዱ ክርስቲያን ማኅበረ ሌለነ ማርያም ወላዲተ አምላክ ውእቶ እሳት ብሩክ ዘነሳ መቅደስ ዘይሰሪ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰዋ እምኔቺ ዛይረገ ላቡርሶ ዕጣነ ወመስዋዕተ ስሙረ ንሰግድ ለከ ክርስቶስ ምስላው ገሄር ሰማያዊ ወመንፈስከ ቅዱስ ማህየዊ እስመ መጻእከ ወአድኀንከነ። እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነውየ ቀጽሪ ኢያሪኮ ከም ዘፍረስካ ከምኡ በኣይ በቓል ባርያኻ ቀጽሪ ኃጢአተይን ኃጢአት ኩሉ ህዝብኻ ናፍርስ። መልአኽ ናብኣትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ተሓጐሲ ባህበል ክበላ እግዚአብሔር ምሳኺ እዩ ካብ ኣንስቲ ብርኽቲ ኢኺ ረከርስኹም ብሩኽ እዩ ኣብ ክርስቶስ ወድኺ ለምነልና ኃጢአትና ክሓትገልና ስብሃት ወክብሪ ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን።
وكبر لسلوس قدوس يدلو ملعب والمنفس قدوس ومنفس قدوس أريسلوس كل جزية يأذيني وزلفني والعالم عالم عمية آمين أبوي قسيس بتقدست صلاتك ذكرني لمنك اللخو እግዚአብሔር መስዋዕትኻ የምዕዝ መዓዛት ክህነትካ ብጽድቂ ሓሉና ይቶም ኣብ በኽሪ ቤተ ክርስቲያን ዘለዉ መስዋዕት መልከ ጸዲቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉን ንድወታናን ንመድሓኒናን ኢየሱስ ክርስቶስ ዘይፍቀሮን ብኽለተ ወድያን ድንግል ማሕደር ካብ ዝኾነ ቅድስት ድንግል ማርያም ዘይኣምን ዝበለን ጳውሎስ ዝበሎ ተሳዕቲ ሓደስ ምጽኣት ጎይታ ፍሉይ ይኹን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 11 ካብ ዕብዲ 25 ክሳብ ፍጻሜ። ኣሕዋተይ ምእንቲ ብልሕታት ኢና ኢልኩም ከይትመክሑስ ነዛ ምስጢር እዚኣ ክትፈልጡ ምፈተኹ። ንገለ እስራኤላውያን ትህትሪ ልቢ ዝበጽሖም ኣሕዛብ ናብ ድሕነት ብምልኣት ክሳዕ ዝምለሱ እዩ። ስለዚ እስራኤላውያን ብምልኦም ክድሕኑ እዮም። ከመይ መድሕኒ ካብ ጽዮን ክመጽእ እዩ። ካብ ያዕቆብ ሓጢኣት ክርሕቕ እዩ። ሓጢኣቶም ምስ ረሓቕኩ ኸዓ እቲ ምስኣቶም ዝኣትወ ኪዳን እዚ እዩ ዝብል ጽሑፍ ኣሎ። እስራኤላውያን ንወንጌል ብዘይ ምቕባሎም ምንቲ ጠመኹም ጸላእቲ እግዚአብሔር ኮኑ። ብሕርየት ግን ሳላ ኣቦታት ፍቑራት እግዚአብሔር እዮም። ከመይ እግዚአብሔር ውህበት ምስ ሃበን ምስ ፀውዐን ኣይጠዓስን እዩ። ንስኻትኩም ቀደም ንኣምላኽ ኣይተኣዘዝኩምዎን። ሕጂ ግና ብናይ እስራኤል ዘይምእዛዝ እቲ ዘይምእዛዝ ዓፀዎም። ኣየ ሃብቲ ኣምላኽን ጥበቡን ፍልጠቱን ክንደይ ዓሚቕ እዩ። ንፍርዱ ክምርምሮ ዝኽእል የልዎን፣ ንመገዱ ክእስሮ ዝኽእል እውን የልዎን። ሓሳብ እግዚኣብሔር ዝፈልጥ መን እዩ ወይስ መን እዩ ዝማኸሮ? ንኣምላኽ ቀደም ገለ ዝሃቦሞ ዝፍደዮም መን እዩ? ምክንያቱ ኩሉ ካብኡን
ብኦን ንኦን እዩ ንዑ ንዘላለም ክብሪ ይኹኖ አሜን። Romans chapter 11 verse 25 to the end. I do not want you to be ignorant of this mystery, brothers, so that you may not be conceited. Israel has experienced a hardening in part until the full number of Gentiles has come in. And so all Israel will be saved as it is written. The deliverer will come from Zion. He will turn godlessness away from Jacob. This is my covenant with them when I take away their sins. As far as the gospel is concerned, they are enemies on your account. But as far as election is concerned, they are loved on account of the patriarchs. For God's gift and his call are irrevocable. Just as you who were at one time disobedient to God have now received mercy as a result of their disobedience, so they too have now become disobedient in order that they may now receive mercy as a result of God's mercy to you. For God has bound all men over to disobedience so that he may have mercy on all of them. Oh, the depth of the riches of the wisdom and knowledge of God, how unsearchable his judgments and his paths beyond tracing out. Who has known the mind of the Lord, who has been his counselor, who has ever given to God that God should repay him? For from him and through him and to him are all things, to him be the glory forever. Amen. ናይ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሐዋርያት ከም ዝወረደ ከምኡ'ውን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዱያን ዘነሳይከ አክሊለ ሰሃብ ወጸልይ በእንቲአነ ያድኅን ነፍሳትነ በብዛት ሳህሎ በምሕረቱ በእንተ ስሙ ቅዱስ እግዚኦ ተሳሃለነ። ሰላም ለኩልክሙ ሐዋርያት ቅዱስ ዮሐንስ ንገር ቃል እዚዩ ጸጎን በረሆት ምስኩላና ህዝበ ክርስቲያን ይሆን። ቀዳማይ መልእክት ዮሐንስ ምዕራፍ 4 ካብ ፍቅሪ 1 እስካብ 9 አቱም ፍቁራተይ ብዙሓት ሓሰውቲ ነቢያት ናብ ዓለም ተዋፊሮም ኣለዉ እሞ እቶም መናፍስቲ ካብ አምላኽ እንተ ኮይኖም መርምሩ እምበር መንፈስ ዘበለ ኩሉ አይትእመንዎ። መንፈስ አምላኽ በዚ ኢኹም ትፈልጥዎ። ኢየሱስ ክርስቶስ ሰብ ኮይኑ ከም ዝመጸ ዝአምን ዘበለ ኩሉ መንፈስ ካብ አምላኽ እዩ። ኢየሱስ ክርስቶስ ሰብ ኮይኑ ከም ዝመጸ ዘይአምን ዘበለ ኩሉ መንፈስ ግና ካብ አምላኽ አይኮነን። በዚ ከዓ እቲ ከም ዝመጽእ ዝሰምዕዎ ዘለኹም ናይ ጽረ ክርስቶስ መንፈስ እዩ። ሕጂውን ድሮ ኣብ ዓለም ኣሎ። አቱም ደቀይ ንስኻትኩም ካብ አምላኽ ኢኹም። ካብቲ ኣብ ዓለም ዘሎ መንፈስ እቲ ኣብኻትኩም ዘሎ መንፈስ ዝዓቢ ስለ ዝኾነ ንስኻትኩም ነቶም ሓሰውቲ ነቢያት ሲዕርኩምዎም ኢኹም። ንሳቶም ካብ ዓለም እዮም። ከም ኣዘራርባ ዓለም ከዓ ይዛረቡ ኣለዉ። ዓለም እውን ትሰምዖም ኣላ። ንሕና ካብ ዓለም ኢና፣ ንኣምላኽ ዝፈልጥ ይስማዓና። እቲ ካብ አምላኽ ዘይኮነ ኣይሰምዓናን እዩ። ንመንፈስ ሓቅን መንፈስ ሓሶትን ከዓ በዚ ኢና ንፈልጦ። አቱም ፍቁራተይ ፍቅሪ ካብ አምላኽ እያ እሞ ናርሕና ንፋቐር። ዘየፍቅር ዘበለ ኩሉ ካብ አምላኽ ዝተወለ እዩ፣ ንአምላኽ እውን ይፈልጦ እዩ። አምላኽ ፍቅሪ እዩ እሞ እቲ ዘየፍቅር ንአምላኽ ኣይፈልጦን እዩ። አምላኽ ንፍቅሪ ብወዱ ብህይወት ምእንቲ ክንነብር እቲ ሓደ ወዱ ናብ ዓለም ብምልኣኽ ገለጸልና። First John chapter 4 verse 1 to 9. Dear friends, do not believe every spirit, but test the spirits to see whether they are from God,
because many false prophets have gone out into the world. This is how you can recognize the Spirit of God. Every spirit that acknowledges Jesus Christ has come in the flesh is from God. But every spirit that does not acknowledge Jesus Christ is not from God. This is the spirit of the Antichrist, which you have heard is coming, and even now is already in the world. You, dear children, are from God and have overcome them, because the one who is in you is greater than the one that is in the world. They are from the world and therefore speak from the viewpoint of the world, and the world listens to them. We are from God, and whoever knows God listens to us, but whoever is not from God does not listen to us. This is how we recognize the spirit of truth and the spirit of falsehood. Dear friends, let us love one another, for love comes from God. Everyone who loves has been born of God and knows God. Whoever does not love does not know God, because God is love. This is how God showed his love among us. He sent one and only Son into the world that we might live through him. أتوم أحواتي على منفوسهم كل حلافي مو نزعل من نذنا أبزعلهم زولنا يتفتو قدوس سلوس ذهبور لاويك ما يبرن بلك قدوسان هريان عدائك نحززن مسائلك بنت قدوس مكان زيو تسهلن سلام لكلكم مثل منفسك መሰረት ሕጊ ካብ ዝኾኑ ንጹሃን ሃዋርያት ዝተረኸበ እዚ ዜና ግብረ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ምስ ነብሰ ኣግበርቲ ህዋይማት ይሁ ወለተ ሚካኤል ወለተ ሚካኤል ወለተ ብርሃን ወለተ ማርያም ለዓለመ ዓለም አሜን። ግብረ ሃዋርያት ምዕራፍ 7 ፍቕዲ 12-22 ሽዑ ያዕቆብ ኣብ ግብፂ እኽሊ ከም ዝርከብ ምስ ሰምዐ ነቦታትና ንመጀመርታ ግዜ ለኣኾም። ኣብ ካልኣይ መንገዶም ከዓ ዮሴፍ ንሕዋቱ መን ከም ዝኾነ ነገሮም። ዓሌቱ እውን ብፈርዖን ተፈልጠ። ዮሴፍ ከዓ ነብኡ ያዕቆብ ነቶም 75 ዝኾኑ ኩሎም ኣዝማዱን ልኢኹ ጸውዖም። ያዕቆብ ድማ ናብ ግብፂ ወረደ። ንሱ ሞተ፣ ኣቦታትና እውን ሞቱ። ናብ ሴኬም ኣጋዓዝዎም። ኣብቲ ኣብርሃም ካብ ደቂ ኤሞር ብወርቂ ዝዓደጎ መቓብር ከዓ ኣብ ሴኬም ድማ ቀበርዎም። ኣምላኽ ንኣብርሃም ብመሓላ ዝሃቦ ዘመን ተስፋ ምስ ቀረበ ኣብ ግብፂ ከዓ ንዮሴፍ ዘይፍለጥ ካልእ ንጉስ ክሳዕ ዝነግሰሉ እቲ ህዝቢ ኣብ ግብፂ እናበዝሐ እናሰሰነን ከደ። እዚ ንጉስ እዚ እቶም ህፃናቶም ብህይወት ምእንቲ ከይነብሩ ኣብ ልዕሊ ዓሌትና ብተንኰል ተለዓይሉ ነቦታትና ክሳብ ናብ ምድርባይ ደቆም ክበጽሑ ገፍዖም። ሙሴ ድማ በዚ ዘመን እዚ ተወልደ። ኣብ ቅድሚ ኣምላኽ እውን ምልኩዕ ነበረ። 3 ወርሒ ድማ ኣብ ቤት ኣቦኡ ጸንሐ። ምስ ደርበየ ግና ጓል ፈርዖን ኣልዒላ ወዳ ክኸውን ኣዕብየቶ። ሙሴ ድማ ኩሉ ጥበብ ግብፃውያን ተማህረ። ብቓሉን ብግብሩን ከዓ ሓያል ነበረ። ናይ እግዚኣብሔር ቃል መልአ ዓብየ ተላዕለ። ኣብ ቅድስቲ ዝኾነት ቤተ ክርስቲያን በዚሑ ተወሰኸ። ብጎይታ ኢየሱስ ዝኣምኑ በዝሑ
ንኽብሪ ሽሙ ምስጋና ይኹን አሜን። ቅዱስ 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 አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃለ አብያው ቅዱስ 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 አንተ መንፈስ ቅዱስ ዘተአምር ኩሎ አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኸም በጋ ዓዳሊኻ ዘውረድካሉ ኦጎይታ ከምኡ መስዋዕትና ዝመዓዛ ዕጣናን ተቐበል ኣብ ክንዲኡ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጨኒ ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክዝክራን ልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር እውን ጭነቲ ዝኾነ ጸልዩ አሜን። ክራይላይ ይብረልና ኦ ጎይታ ነብሲ ኣቡነ እንጦንዮስ ዓርፍ ኣብ መንግስተ ሰማይ ድማ ምስ ጻድቃን ሓድሮም ሓላው ከም ዘይብለን ኣባጊዕ ኸይንኸውን መንጣሊ ተኽላ እውን ዲያብሎስ ከይበታትነና ካባና ዝተፈሊ መናፍቃን ድማ ከይሳለቑና ኣብ ክንድኡ ርሑሩሕን ሓላዊ ኣብ መንበሩናን ብረልና ሃሌዩ በእንተ ቅዱስ ኣባ አንጦንዮስ ሰማይ ከመይ ያዕርፍ እርዚ ነፍሰ በሰላም ወየስም ለነ ሄንቲ ይሁን ኖላዊ ሄር ዋጫቤ ዲበ መንበሩ አሜን። ክርያላይሶን እግዚኦ ተሳለነ ኦ ጎይታ ንማሕበርና ዘክሮምን ባርኮምን ቅድስትን ብፅእትን ዝኾነት ብዘይ ምስንኻልን ብዘይ መቆራፅን ፍቓድካ ክገብሩ ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ኦ ጎይታ ንኣና ንኣገልገልትኻን ብድሕረና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለሙን ሞእልሃብ ምእንቲ ማሕበርና ንሕለዋ ኩሉና ንጸልዩ አሜን። ኦ ጎይታ ይቕረበለልና ኦ ጎይታ ኣምላኸይ ተንስእ እሞ ጸላትካ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ብኡ ዘሎካ ልምን ኩሉ ሰዓኒ ዘለዓለም ዓለም ድሕነት ልምነልኪ ክብሪ ዝተመላኺ ቅድስ ኩሉ ግዜ ንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ያምና ከዓድገልና ጸሎትና ናብ ላዕሊ ናብ ፍቕሪ ወድኺ ዓርገልና አሜን። ናይ ብጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ እቲ ድንግል ነፍሳትና ምሕረት ገብረልና ሓጢኣትና ከዓድገልና ናብ ጎይታና ለምንልና አሜን። ድንግል ማርያም ቅድስን ንጽሕትን ወላይታ ኣምላክ ደስ ይበልኪ ደስ ይበልኪ ደቂ ሰብ እትልምኒ ሓጢኣትና ከዓድገልና ናብ ክርስቶስ ወድኺ ለምንልና አሜን። ሓቂ ንግስቲ ዝኾንክኦ ንጽሕቲ ድንግል ደስ ይበልኪ ደስ ይበልኪ ናይ ባህሪና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ኣማኒኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ከዓድገልና ክዝክርናን ልምነከሎና አሜን። ዘወእቱ ባርኮት ወዝውእ
ውእቱ ጊዜ ዕጣን ህሩይ ጊዜ ሰቦቱ ለመድኃኒነ ዕጣን ይእቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜዓዝ እምኩሉ ዕጣን ዘወለደቶ መጻ ወአድኀነነ ኢየሱስ ክርስቶስ ንዑንስ ግሎቱ በትእዛዛቲሁ ከመ ይስረይ ለነ ኃጣውኢነ ተውቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ተውቦ ልቦና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥት ራሁት ለአቡነ ጴጥሮስ ወድንግልና ለዮሐንስ ወለእለ አቡነ ጳውሎስ እስመ ውእቱ ብርሃነ ቤተክርስቲያን ይእቲ ማርያም እስመ ዘውስተ ከርሳ ዘይትለዓል እምኩሉ ዕጣን መጻ ወተሰገወ እምኔሃ ማርያም ድንግል ዘይትሰምዓል ወአሰርገዋ ደብተራ ለማይደረ ፍቁር ወልዱ ሙሴ ወክህነት ለአሮን ተውቦ ዕጣነ ኡርየ ለዘካርያስ ካህን ደብተራ ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ወኪሩቤል ይሰብሕዎ ይጸርሑ ዘይብሉ ቅዱስ ቅዱስ እግዚአብሔር በኀባእ እልአፍ ወክቡር በውስተ ረበዋት አንተ ውእቱ ዕጣነ መድኃኒነ እስመ መጻእከ ወአድኀንከነ ተሳሃለነ ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ያለው ኣብ ዮርዳኖስ ተጠምቀ ኣብ ሰይት መስቀል ተሰቕለ ኦ ጎይታ ይቅር በለና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ኣብ ሳልሳይ መዓልቲ ካብ ሞታት ተፈሊሱ ተንሰ ብምስጋና ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ንሕያዋንን ንሞታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ ይቅር በለና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘላለም ዓለም አሜን አሜን ይኹን ይኹንና ቅዱስ ስሉስ እግዚአብሔር ሕያው ተሳሃለ ዘእግዚአብሔር ይሃሉ ምስለከሙ ምስለ መንፈስሆም ለአምላክነ ርቱ ይደሎ ሄልና ልብክሙ ብለ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባለዩ ውስተ መንሱ እግዚአብሔር ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎዘብ ካብ ማዕቀብ ጸልማ ዘውፃኻና ዘይርከብ ብርሃን ካብ ኣጸጋኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሐቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመና ዘልየልና ፈሪጥ ፍቓዱ ይበና ብዘይ ምጥርጣር ክንጽዎ ከለና ሰምዓና ዘይምርምር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእኽቲ ምስጋና ማህሌት ሰማዒ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንብ እምነት ዘይቋርጽ ቃል ሃበና ኦ ጎይታ ንሕና በረትካ ነመስግነካ ኣሎና ጅያከ ክርስቶስ ለመናና ስምዓና ንዓበሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መጽሂ ብሕማም ዝተሓዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራት እዩ ኩሉ ሰዓብ ልዕሊ ቅዱሳኑ ዘብረ ፀሓይ እዩ ብምድብ ፍታው ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓሊኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ዝተላእኸ ዝህላወይ እዚ ዘይበርስን ዘይምርመርን እዩ ዘይረአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጅያከ ንውድስ እግዚኦ ጎይታ ነዚ ቅዱስ ምስጋና
ንሳልሳይ ግዜ ናባኻ ንቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ማት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረካና ኣጎይታ ነቶም ድልሙንኻ ስምዓዮም ኦጎይታ እዞም እንድምነካው ናይ ንከሰት ኣብ ግዜ ክስሳብ ልዕል ጸላይና ዳዕወት ሃበና ካብ ምትላት ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘላለማዊ ክስማዕ ንመበለታት ጻናና ዘኽታማት ከዓ ተቐበል ብሓጢኣት ንረኸ ስብረትካ እንጽህ ንዓያሻ ኣለብኑ ጥፋኣት መለሳብ ቤት ማእሰርትን ዘለዉ ኣድሕን ኦ ጐይታና ንኣምላኽና እምብርኽ መንግሥትናትካ እሞ ንኹሉና ጸግዕ ኹናና እስመ ለከ እግዚኦ አምላክነ መንግሥት ብሩክ አሜን። መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና ጸሎትና ለመናና ዕጣንና መስዋዕትና ተቀበለልና ተቀቢልካ ድማ አምላኽና መዓዝ ቁርር ምሕረት ዘውርድ ሓጢኣትና ደምሲስ ድማ መወዳእታና ዘጸብቕ ግበረና ዛእቲናዮ ዘለና ዘመን አምላኽና ንሕና እንሕደሰሉ ሓሳብና ንልወጠሉ ፍቓድና ቀቲልና ብፍቓድካ እንመላለሰሉ ተዓዘዝናዮ እንፍጽመሉ ዘመን ግበረልና ኣውደ ዓመትና ባርከልና ቀድሰልና ስኻ ትውለደሉ ልቢ ዓድለና ብርሃነ ልደትካ ብድሓነ ሰላም ከብ ዘብፅሓኸና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ቅዱስ እግዚኣብሔር ኣምላኽና بإد ملاك تخلونا كعبدينا قدس دنجل مريم بركات رديت كفلنا نفسها أكبرتي كوايماتيك ولدت ميكائيل ولدت برهان ولدت مريم نفس كلهم سماعات إرترانا نفس عرفتها بلنا أب حزن زلوا كلهم دمام سننا خبا مسخاس أنا علنا خبداك ما يمتن حزن بغات نصور لنا بسماعات نبرابونا سمك يقدس من صحات مصاف كتاب سمايكم دمام دريقو عليه نجيرانا لومي نان زبدلنا بدلهم كم زحده بدلنا نبسنا نحدقلنا خبكفوات فننا نبير فتنايد منجستن حيلن كبرن زلالم ناتكا إمامي وجيت يا مريم ناي قدوس غيري ملاك سلامتا سلام بحلنا خدن قل يخيب سقا قولن هدك جابير بيتا سراوي سلام لك اللهون سخيغن رخر صوم بروخيوم تسقى جابير مسايم جاتنا خحد قلنا نفور ودايا من تانا محل من الله آمين سلوس مهارنا سلوس قدوس مهارنا سلوس قدوس ጋዝተ መላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ለምንልና ናፍቆር ወድኺ ኢየሱስ ክርስቶስ ኃጢአትና ክሓድገልና ስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን እግዚኦ ተሳሃለነ ሰላም
لكل كمو مثل منفسك قويتانا እግዚአብሔር ኢየሱስ ክርስቶስ አምላክና ቅዱሳን ደቀ መዛሙርትካን ንንጽሐን ሐዋርያትካ እነዚህ ንስኻትኩም ትሪዎ ዘለኹም ኩሩ ብዙሓት ነቢያትን ጻድቃን እንደለይ ግና ካይራዩን ነዚህ ንስኻትኩም ሰምዑ ዘሎም ክሰምዑ ደለይ ግና ካይሰምዑ ናታትኩም ግና ዝርእያ ዘሎ ዓይንትኩም ንሰምዓ ዘሎ ኣይዛንኩም ምጻጽን ዘልካም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና ጸልይ يرسي ندلوان لسميع وانجيل قدوس قويتا كاباخا اندليو كنركب اب نصليلم للون غزي كنذكرون ذكرنا زبلنا ذكر وእግዚአብሔር አምላክና ብሞት ንዝቀደሙና አይርፎም ንዛም ብጥፋዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንስ እንስኻ ስለ ዝኾንካ ንዓኻ ምስጋና ክሳዕርያም ነቕርብ ኣለና ንዘለዓለም ዓለም ዋነሂ በድፍሬ ርእስዮ ወልዑል ውእቱ እምነጀሰ ምድር ወለዓለም አዓቅብ ሎቱ ሳህልየ ዋነሂ በድፍሬ ርእስዮ ወልዑል ውእቱ እምነጀሰ ምድር ወለዓለም አቅም ሎቱ ሳህልየ ዋነሂ በኩርየ ርእስዮ ወልዑል ውእቱ እምነገሰ ምድር ወለዓለም አቅብ ሎቱ ሳህልየ በድኩርየ ርእስዮ ወልዑል ውእቱ እምነጀሰ ምድር ወለዓለም አቅም ሎቱ ሳህልየ ዋነሂ በኩርየ ርእስዮ ወልዑል ውእቱ እምነገሰ ምድር ወለዓለም አቅብ ሎቱ ሳህልየ ዋነሂ በኩርየ ርእስዮ ወልዑል ውእቱ እምነገሰ ምድር
ሎቶ ሳህልየ ለእግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብምፍራህን ብምቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ክሳብ ወሰን ዓለም ሰደድካ ንስኻ ኢኻ ናይ መንግስትኻ ወንጌል ክምሮን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን كحوين كاب على ما قدم زنبر حب مصير كان تلا كايم نسخاخه حجها قويتنا أملاخنا برهان كان صدق خان لاخلنا نلبنا لنا حلنا أنا أنت أبرالنا قال قدس وانجيل كاب تبعت كنسمع سبق أنا كبرنا كم سمعنا يكن سرح مبر كنسمع طرح يكون أبكن ده حدا سلاسة سسامي سنة فرابي وتنغفر بارغنا نهزبق أبساك تحدق يمن قصة سماعتون ترى لنا نكون كل زحازة እግዚአብሔር አብ ብሩክ እዩ ወልድ ዋሕድ ጎይታናም ኢየሱስ ክርስቶስን ብሩክ እዩ አመስግንዎ ጴጥሮስ መንፈስ ቅዱስን ብሩክ እዩ መንፈስ ቅዱስ አመስግንዎ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ለእግዚአብሔር ዘረዳነ ወየብቦ ለአምላከ ያዕቆብ ንስኦ መዝሙር ወሃቡ ከበ
ዘምስለ መሰንቆ ጎይታ አምላኽ ነመስግነካ አሎና ቃላትካ ክንሰምዕ ሰሚዕና ከዓ 30 60 100 ፍረ ክንፈር ዓድለና ነብሳት አግበርቲከ ዋይማቲከ ወለተ ሚካኤል ወለተ ሚካኤል ወለተ ብርሃን ወለተ ማርያም ገነት መንግስተ ሰማያት ዓርፈልና ሽምካ ክንጽውዕ ቡቕዓት ግብረና ብሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንሕና ንዝበደሉና በደሎም ከምዝሓደግናሎ በደልና ናብሰና ንሕደገልና ካብ ኩሉ ክፋእ ድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘላለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕልናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦም ለተጸጋ እግዚኣብሔር ምሳኺ እዩ ኦ ፍሲቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ንኣ ወንጌለ መንግስቱን ጽድቁን ዘወፌኒ ወፌካ ኣለኹ ሓወይ ዲያቆን መንግስተ ሰማያት ቀሪባ እያሞ እመኑ እንትነስሑን ኣብ ልጅ ጭርዮስ ጎይታ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 2 ካብ ቁጽሪ 1 ክሳብ 12 ኢየሱስ ብዘመን ንጉሥ ሄሮድስ ኣብ ቤተልሔም ናይ ይሁዳ ምስ ተወልደ እነሆ ሰብ ጥበብ እቲ ተወልደ ንጉሥ ኣይሁድ ኣበይ ኣሎ ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ካብ ምብራቕ ናብ ኢየሩሳሌም መጹ ንጉሥ ሄሮድስ ሰሚዑ ሰንበደ ኹላ ኢየሩሳሌም ምስኡ ንሱ ድማ ንኹሎም ሊቃውንቲ ካህናትን ጸሓፍቲ ሕዝብን ኣኪቡ ክርስቶስ ኣበ እዩ ዝውለድ ኢሉ ሓተቶም ንሳቶም ከዓ ኣቲ ቤተልሔም ምድረ ይሁዳ ንህዝበይ እስራኤል ዝሕሉ ሽም ካባኺ ክወፅእ እዩ እሞ ኣብ ሽማምንቲ ይሁዳ ካብ ሽማምንቲ ይሁዳ ከቶ ኣይትንእስን ኢኺ ጽሑፍ እዩ እሞ ኣብ ቤተልሔም ናይ ይሁዳ እዩ በልዎ ድሕሪዚ ሄሮድስ ንሰብ ጥበብ ብሕቡእ ጸውዖም ካባታቶም ድማ ዘመን እትተረኣዮም ኮኸብ ጸቢቑ ተረድአ ናብ ቤተልሔም ድማ ሰደዶም ከይድኩም ብዛዕባ እቲ ህፃን ኣርጊጽኩም መርምሩ ምስ ረኸብኩምሞ ኣነ ከዓ መጺአ ክሰግደሉ ኣፍሉጥ ንበሎም ንሳቶም ከዓ ካብ ንጉሥ ሰሚዖም ከዱ እንሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እታ እቲ ህፃን ዘለዋ ቦታ መጺኡ ደው ክሳዕ ዝብል መርሖም ነቲ ኮኸብ ምስ ረኣይዎ ኣዝዩ ብዙሕ ሓጐስ ተሓጐሱ ናብ ቤት ኣትዮም ነቲ ህፃን ምስ ማርያም ኣዲኡ ረኣይዎ ፍግም ኢሎም ድማ ሰገድሉ ሳጽኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ ናብ ሄሮድስ ከይምለሱ ብሕልሚ ምስ ተረኣዮም ድማ ብኻልእ መገዲ ናብ ሃገሮም ተመልሱ ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል نآمن آب زبامان ونآمن ولد زبامان ونعمل منفس قدوس زبامان وسلاسيهم نامن ኦ እግዚአብሔር አምላክና ብዘይት መርጸብ ቃርቃን ሓደ ወድኻ ጠበበጊዕ ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍር ቁርባን ናብ እንቐርበሉ
ጊዜን በኃጢአት እንድሕሪት ከይኒ ምለስና በኻን ልምናሎና ብምሕረት ካንበር ብጽድቅና ብስራሕና ንምክሕ ኣይኮናን ኦ ነዛባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርራይኻን ልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንደምን ንዓና ንኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓንና ንመደምሰስ በደልናን ብንዝላልነት ሰራሕና ንመሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም እግዚኦ ተሳሃለነ ለኩል ምስለ መንፈስከ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርህራይኻን ልምን እንደሉና ኣሎና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅዱስ ቤተ ክርስቲያን ዘክር በልዩ በእንተ ሰላም ቤተ ክርስቲያን አቲ ቅድስ ጉባኤ እንተ ሐዋርያት ርትዕት በሃበ እግዚአብሔር ላይሶን እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ደጊምና ኩሉን ዝሓዘ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ እንልምናሎና ምንቲ ርእሲ ሊቃነ ጳጳስና አባ አንጦኒዮስ ነብሱ ክዕርፍን ምንቲ ጳጳስና አባ መቃርዮስን አባ ሽኖዳን ብዙሕ ዓመታት ናይ ሰላም መዋዕለ ሓለዋ ክሕልወልና ብዙሕ ጸጋ ዝህብ እግዚአብሔር አምላኽና እዩ። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያርፍ እግዚእ ነፍሶ በሰላም ወይሲም ለነ የንቲው ኮራዌር ዋቃቤ ዲበ መንበሩ ዘሃገር አባ ይዝርራ ወዲበረ ሳገር ለአበዊነ ብፅዋን ከጳጳሲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት
ርቱዓነ ሃይማኖት እግዚኦ ለኩል ከሞ ምስለ መንፈስከ ማዓደሽ ኩሉን ዝዕ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልምን ኣሎና ኦ መፍቀር ሰብ ካብ ርራኻን ልምን እንደሉና ኣሎና ኣጎይታን ማሕበርና ዘክር ሞ ባርኮ ልዩ በእንተ ዛንሲ ቤተ ክርስቲያን ቅድስ ወማይበርን ውስቴታ ማህበረ ነባርክ በሰላም ብዘይ ምቁራፅም ብዘይ ምክልኻልን ቅድስትን እትን ፍቓድካ ገብሩን ናትካ ኾኑን ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኸባና እንድሓር ንዝመፁ ንዘለኣለም ሰናይ ሞዕል ሃብ ኦ ኣምላኸይ ተንስእ እሞ ጸላእትኻ ይበተኑ ብርኹን ቅዱስን ስምካ ጸልኡን ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብርኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለኣለም ኣለም በልድ ውልነ በጥበበን እግዚአብሔር ጸሎተ ሃይማኖት ነአምራሉ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ወምድር ያስተርኢ ወዘኢ ያስተርኢ ኩሉ ብዝገበ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልዳ ዋህድ ናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሪዩ ተንሰ ብኽብሪ ናብ ሰማይ ሓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመስግስቱ መወዳእታ የብሉ ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕልገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለኣለም ዓለም ዝመጽእ ህይወት ተስፋ ንገብር ኣሜን ወንሴፎ
ትንሣኤ ሙታን ወሕይወት ዘይመጽእ ለዓለመ ዓለም። ንጹሕ ዝኾነ ካብ ቁርባን ይቀበል፣ ንጹሕ ዘይኮነ ግና ኣይቕረብ። ንሰይጣን ሰራዊትን ብተዳለወ መለኮታዊ ከይነድድ ኣብ ልቡ ቂምን በቐልን ኣብ ሕልንዑ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹሕ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ብንጽህና ኮንኩም እንተዘይቀረብኩም ካብ ምቕባልኩም ሓላፍነት የብለይ ናብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ። እዚ ናይ ካህን ጫት ዘስተሃቀረ ወዝሰሓቕን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዘቖመ እንተሎ ንድወይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ንረዳእ። ኣብ ክንዲ በረኸት መርገም ኣብ ክንዲ ሕደት ሓጢኣት እውን ካብ እግዚኣብሔር ጀሃንመ እሳት ትቕበል እዩ። ኦ ጐይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፍዕልናን ቅምን ቅንዓትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽንበር ክፈለኒ። ካብ ሰማይ ዝወረድካ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ኸመስግኑ ንኹሉ ዝብኻ ሓደ ዝገበርካ እዮም ንስኻ ኢኻ። ለጸሎት ተሳለነ ለኩልከሙ ምስለ መንፈስከ ዘላለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚአብሔር ንሰብ ዘይጥፋት በተርከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ምምጻእ ሕያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኻ እያ። ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግንኻ እግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቶ ለሰብ ጎይታ ብልቢ ኹላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንዓትን ካብ ኩሉ ሕስም ምግባርን ሞትካ ብተምጽእ ምዝካር ከውን አንጽሃና ንኹልናዊን ብመንፈሳዊ ምስዓም ንሓደ ሕድና ክንሰዓም ድልዋት ግበረና። ጸልዩ በእንተ ሰላም
ፍጽምቲ ወፍቅር ታምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ ከመ ንጣማ በበይናቲነ በአምሃ ቅድሳት ይቅረበሉልና መምስጎራብትና ናይ ይቅረታ ሰላምታ ንላወጥ ብዘይ ፍርዲ ካብ ስጋኻን ደምካን ወበትካን ክንቅበል ሃበና ንሳ ኸዓ እሞ ዘይብላ ሰማያዊት ኣብ ጐይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ እግዚኦ አይረፍ ነፍሰ አቡነ አንጦንዮስ ምስባን ጳጳሳትና በመቃሪስና ባሽነዳን ምስኩልና ህዝበ ክርስቲያን ይኹን ናገርና ኤርትራ በሰላምን በረድኤትን ሐልወልና ምስለ ነፍሳት አግብርቲኮ አይማቲከ ወለተ ሚካኤል ወለተ ሚካኤል ወለተ ብርሃን ወለተ ማርያም ምስለ ኩሎም ሰማዕታት ኤርትራ ለዓለም ዓለም እግዚአብሔር ምስለ ኩልክሙ ምስለ መንፈስከ ወለአምላክነ ርቱዕ ይደሉ አልባብክሙ ሀበ እግዚአብሔር አምላክነ ካብ እግዚአብሔር አምላክና በረኸትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ተቀበልካ ተቀበለልና መወዳእታና ጸቢቁ ገጽካ መርአይ አስማትና ድማ ኣብቲ መጽሐፍካ መጽሐፍ ሕይወት መመዝገብ ግበረልና ነፍሳታ አግብርቲከ አይማቲከ ወለተ ሚካኤል ወለተ ሚካኤል ወለተ ብርሃን ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምጽንናዕ ኸባኻ ይመስኻ ጸናንዓልና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ኩሉ ክፋድ ሕነና እምበር ኣብ ፈተና ኣይተጥወና መንግስትን ሓይልን ክብርን ንዘላለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕልናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦም ልደተ ጸጋ እግዚአብሔር ምሳኺ እዩ ኦ ፍሲቲ ደስ ይበልኪ ሓጢአትና ክሓድገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን እምቅድመ ዓለም
እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነት ሎ እግዚአብሔር ብመለኮት ሎ እግዚአብሔር ኣብ መንግሥቱ ሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥቱ ሎ ሰማያት ከይተረበ ገጽ ምድሩን ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥቱ ሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ሎ ቅድመ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ሎ ንኣዳም ብኣርኣያኡን ብኣምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥቱ ሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም እንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲምለነ የንዚሁ ኖላዊ ዋቃቢ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያክውዙከ በጸሎቶሙ ወበስእለቶሙ እስጢፋኖስ ቀዳሚ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ብዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ልኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ሥላሴኻ ክሳብ መፈጸምታ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓየሞሞ ፈውሶም መገሻን ዝኸዱ ኣቦታትና ናሕዋትና ብቕኑዕ መንገዲ ምርሓዮሞ ብሰላም ብጥዕናን እናቦቶኦም ምለሶም ንፋስ ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድረኻ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ምለስ ኩሉ ሳብ ቅድሚ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነብሲ ወከብ በብስሞም ኣብ ቅድሚ ሓያላት ዝኾኑ
ሰላም ካብ ዝሓሎም ቁኑዕ ሃይማኖት ኮይኖም ንዝሞቱ ንዝዕረፉ ነብሳት ኣቦታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ብኢየሩሳሌም ሰማያዊት ዋግኦም ምእንቲ ክኸፍሎም ብዕጣንን ብቁርባንን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንባባታ ብኣቑሑ ቤት መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገፅን መንበርካ መጽዋዕት ንዘቕረቡልካ ኩሎም ተቐበለሎም ዝተጨነቐ ሰብነት ኩላ ሓጉሳ ኣብ ጽኑዕ ማእሰርቲ ንተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእቲ ንዝተታሕዙ ኦ ኣምላኽና ብምሕረትካ ኣድሕኖም ኦ ኣምላኽና ኢየሱስ ክርስቶስ ናባኻ ኣብ እንጸልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስትኻ ባርኽ ንዘለዓለም ሓልዎምን ኣዕብዮምን ማሮሙ እግዚኦ ወተሳሎሙ ለሊጋ ለጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያንም ሰማይ ይስማ ምድር ውንጽን ትበር መሰረታት ሕንጽውን ይደንግጹ እለትነብሩ ተንሴ ፈቃደ አቡሁ ወረደ ሀበ ማርያም ተአንገደ በድንግልናሃን ጾህ እግዚአብሔር ተወልደ ርስተ ጽባህ ነጽሩ በጎለ እንስሳ ተወድየ አምሃ ንግሶ ተወፈየ ወከመ ሕፃናት በከየ እንዘ ይስእል እምአጥባተ እሞ ሲሳየ አብደን በእንስሳ ተነብረ ገጽ በረኸት ንግስነቱ ተቀበለ ካብ አጥማት አዲኡ መግብና ደለየ ከም ሕፃናት በኸየ ብግሃት ተመላለሰ ከም ሰብ ተራእየ በብንእሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ ኣውስ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት
ቅድሳት ስብሐቲከ ቅዱስ ቅዱስ እግዚአብሔር በስላሴሁ እንዘ ነጋሲ ለሊሁ ትሕትናሁ ከመ ገብር ትዘነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኩ ለበያራዊ ዘየማን እንዘ አሎከ ዲበ ዕፀ መስቀል እትን ሰብ ዝፈጠረን አዳም ካብ አሩት ኃጢአት ናፃ ኸውፅእ አዳውን መከራ መስቀል ዘርግሐ አንስኡ ደዊግሙ ቀሳውስት ይእቲ ሌሊት እንተ ባቲ አመ ያገብእዎ ነስአ ህብስተ በእደዊሁ ቅዱሳት ወብፁዓት እለ እንበለ ነውር አምን ከመ ዝንቱ ውእቱ በአማን ነአምን ሰማይ ናባኻ ናባቡ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን ሃቦም እዚ ህብስት እዚ ንሕድገት ኃጢአት ምእንታኹም ዝቁረስ ሥጋ እዩ እንኩብልዑ በሎም። አሜን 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 ነአምን ወነተአምን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ማይን ወይንን ሐዊሱካ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለሃቦ። አሜን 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 ነአምን ወነተአምን ንሴብሐከ ኦ
ዝንቶ ውእቱ በአማን ናምን። አይሁድ ሓዝዎ ነቲ ሰራዊት መላእኽቲ ብምፍራን ብምርዓድን ዝቆምሉ ንዑ ኣብ መጋባእ ያቆምዎ፣ ኣብ ዕንፀይቲ ሰቐልዎ፣ ብመስማር ሸንከርዎ፣ ርእሱ ብበትሪ ወቕዕዎ፣ ጎኒ ብኹናት ወግእዎ። ነቲ ንእስራኤል ንሰብዓይን ካብ ሓደ እምኒ ማያንቲዑ ዘስተዮም ንጽምኡ ሓሞትን ከርበን ተሓወሰ ኣስተይዎ። ዘይመውት ሞተ፣ ንሞት ክስዕሮ ሞተ። ከምቲ በዓል ኪዳን ነቦታትና ዘተስፎም ንሙታት ከተንስኦም ሞተ። ንዜሎ ሞተከ እግዚኦ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአተከ ንሴብሐከ ወንታምነከ ንስእለከ ወናስተበቁዓከ ኦ እግዚእነ ወአምላክነ። ኣብ ዕንፀይቲ መስቀል ኣውረድዎ፣ ብወፍታ ገነዝዎ፣ ኣብ ሓድሽ መቃብር እውን ቀበርዎ። ኣብ ሳልሳይ መዓልቲ ካብ ሙታን ተፈሊተንስአን ኣብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ። ኣብ ጽራጽዮን ከዓ ተራእዮም። ብ40 መዓልቲ ንሰማይ ኣብ ዝዓረገሉ ጊዜ ናይ ኣብ ተስፋ ተጸበዩ ኢሉ ኣዘዞም። ኣብ 50 መዓልቲ መንፈስ ቅዱስ ከመሕላሓል ተሓዊሶ ደደሎም። ብናይ ኩሉ ሃገራት ቋንቋታት እውን ተዛረቡ። ናብ ዝህበሰዝን ናብ ዝጽዋዕዝን ከምኣቶም ትቅዱስ መንፈስካ ስደድ። ናይ ጐይታናን መድኃኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ሰተየ ምሳይ ክነብር እዩ፣ ኣነ እውን ምስኡ ክነብር እየ ኢልካ ከም ተዛረብካ አሜን አሜን። እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ። ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸንወን በከማሎ ህልወ ወይህሎ ለዓለመ ዓለም። ንኹሉ ህዝብኻ ንዘለዓለም ዓለም ንህይወትን ካብ ርስሓት ሓጢኣት ንምንጽሐን ክኾኖም ሓደ ገርካ ሃቦም። ንይበር በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ውእሰነ ወውእሰነ ዝንቱ ጵርስፎራ በዝንቱ ጵርስፎራ ከመ ብከንእየው ከመ ብከንእየው ለኩሉ ዓለም ለኩሉ
ወለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ብሩክ ከስሙ ለእግዚአብሔር ብሩክ ዘይመጽእ ወብሩክ ዘይመጽእ እግዚአብሔር በስመ እግዚአብሔር ወይትባረክ ወይትባረክ ስብሐቲሁ ስመ ስብሐቲሁ ለይኩን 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 ብሩክ ለይኩን ፈኖ ፈኑ ጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ተሳሃለነ ለኩልክሙ ምስለ መንፈስከ አይቴ ብሔራ ለጥበብ ዋይቴ ማሂደራ አይቴ ወይ አይቴ ደወላ ወባይቴ ተረክበ አሰረ ፍኖታ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመናት ደይቡ ዘውረዳ ኸመን እዩ ምዋቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረሰአት ካብ ኩሉ ዓዋፍ ሰማይ እውን ተሓበት ንዓዞ ጥረዩ ምስ እግዚኣብሔር ተዓራረኹ ንዓጸሉኻ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነጻጸረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልድ ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጽ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን እናታ እዩ ጽንዓትን ኣምረን እናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓዞ ጥረይ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ እውን ተሓድር
ንዘፍቅርዋ ጥሪት ምእንቲ ክትቦምን ንመዛግብቶም ተድላኽት መልእን ብኣሰት ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ኣቕንዐ ንሱን ያዕቆብ ፈታዊን ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀ 7 ዓኑዳ ከዓ ቆመት ስበታ ሓረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት ማእዳውና ሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ህብስተይ ብልዑ ወይነ እውን ስተዩ ድንቁርና ሓዲግኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጋኡ ተበጀወና ብምፍሳስ ደሙ ተሸጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒና እዩ ወሃረየ ለመንግስቱ ለዓለም ዓለም አሜን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለተነ ሀበነ ዮም እህብ ለነ አበሳነ ወጌጋየ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እስመ ያከ ይእቲ መንግሥት ኃይል ወስብሐት ለዓለመ ዓለም በከመ ምሕረትከ አምላክነ ወአቆበከ ማበሳነ በከመ ምሕረትከ አምላክነ ወአቆበከ ማበሳነ በከመ ምሕረትከ አምላክነ ወአቆበከ ማበሳነ ሰራዊተ መላእክትዩ ለመድኃኒ ዓለም ይቀውሙ ቅድሜሁ ለመድኃኒ ወይጼልልዎ ለመድኃኒ ዓለም ሥጋሁ ወደሙ ለመድኃኒ ዓለም መድኃኒ ዓለም በአሚነ ያው ለክርስቶስ ንገኒ መኳንንት ለተቃወሙ አዜዞ
ተሰክሙ ባእየንተ ወንጥብሖበ አኢዳው ከመ ንትፈሳይ ቦቱ በጊዕም ጻቡ ክንሕጓስ ባይንትና ንርአዮ በዳውናው ንጥባሓዮ ስጋው ምዝህብስ እዚ ሓደ ይኹን ደሙ ናብ ዝፅዋዕ እዚ ይፍሰስ ይምላ ካባና ንሓደኳ ነዝህብስ እዚ ክቕበል ከሎ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነፅዋዕ እዚ እውን ክሰቲ ከሎ ካባና ንሓደኳ ብዘይ ስጋን መንፈስን ደም ጥራሕ ከም ሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ሰጊዱ ለእግዚአብሔር በፍራዝ ቅድሜከ እግዚኦ ንሰግድ ወንሴባከ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸዊሒኻ ብዛ ኸውሒ እዚኣኻ ንቤተ ክርስቲያነይ ክሓንፀአ እየ ናይ ሲኦል ኣፍ ደጌታት ከናውፅዋን ከጥፍእዋን ኣይኩሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ምድሪ ዝኣስርካዮ ብሰማይ ዝኣሰረ ኸውን እዩ ኣብ ምድሪ ዝፈታሕካየ ድማ ኣብ ሰማይ ዝተፈትሐ ኸውን እዩ ዝበልካየ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጢን በደለኛ ብዝኾንኩ ብኣይ ብቓል ባርያኻ ፍልጠት ብዘይ ፍልጠት እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማዕፀኖምን ከምኡ ኸዓ ሓጢኣተኛ በደለኛ ዝኾንኩን ዓይን ትሑት ባርያኻ ፍትሓኒ ኦ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጢን በደለኛ ብዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትን ኣንስትን ባሮትካ ንስሓኦም ተቐበል ናይ ዘለዓለም ህይወት ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኹሎም ሰቡእትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልና ዕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሐና ነፃ ዝወፃናን ግበረና ንኩሎም ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይነ ገልጋሊኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳስና ሰማዕት ኣባ አንጦንዮስ ነፍሱ ዕርፍ ንጳጳስና ኣባ መቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀር እግዚኣብሔር መራሒ ሃገርና ዘክሮ ንሃገርና ኤርትራ ዘክራ ኦ ጎይታን ሊቃነ ጳጳሳት ኤጲስቆጶሳትን ቀሳውስትን ዲያቆናትን ኣናጉንስቲስን አንበብቲ መዘምራን ደናግልን መነኮሳትን ረዳን ጠዋርን ዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር بأمنات كريستوس أصنعيوم نبسات أكبرتي كوايماتك ولتا ميكائيل ولتا ميكائيل ولتا برهان ولتا مريم أوغويتا بقنا حيمان نتعني عم زموتو أبوتاتنا نحوتنا نحتنا نذكرهم نفسهم مس أبراهام نيساق يعقوبنا نبر نعناون كاب كله بدل مرقم من كحدة حسيخة من حال موغازنا دحننا بحدة برقصة مسكحة لوت هايمانوتنا رماوينا كم سنبارا دحننا أوغويتا ጥበብን ሓይልን ልብን መስተውዓልን ኣእምሮን ሃበና ኩሉ ሰዓት
ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈጺምና ክንርሕቅ ግበረና ጎይታ فقد كان دليت كان كل ساعة نفسم هابنا سمنا ونمس كلهم قدسان سمايتات من السمايات مصحفي وصحفلنا بقويتانا بإيسوس كريستوس مسون اسم منفس قدسن مسغانا سلطانن بو زلكا لومن كل ساعة نزل عالم عالم ازلي نابقس قلم بستغير قزي بزحالفة سقع بزودقه دم بزنطبه بعين محرت كاتم تني صري قدسا لقدوسا أحد قدوس أحد ولد قدوس أحد منفس قدوس يا بهير مثل كلك مثل منفسك
እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ
ሃረነ ክርስቶስ ለውስተ ንስሐ ሃሎ እንክሙ አትቱ ርእሰክሙ እግዚአብሔር አምላኽና ንስሓን ዘለዎ ህዝብኻ ተመልከት ከም ዕብየት ለውሃትካ ቅረበለሎም ከም ብዘምሕረትካ ወንበረሎም ደምሰሎም ካብ ኩሉ ኩይ ከዓ ሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረልካ ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም እግዚኦ ለጸሎት እግዚኦ ተሳለን ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ድሓረይ ስእስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅዱሳን ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 እመኑ መለኮትኻ ትስኢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግባእ እዩ ምስ ለዋሕ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር አምላኸይ ባዘብለካ መስዋዕት ስጋ ወድ እነሆ ሓደ ወድኻ ምንታይ ሞይቲ እሞ በዚ ኩሉ ሓጢአተያ ናሕስየለ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዓሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምእንቲ ደሞ ተቐበለለይ ከመይ ፍቁር ወድኻ ምእንቲ ከስምረካ ኩናትን ሽግርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ኣመንትጉ ወጊኒ እሞ ኣብ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ዘይቋርዝ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንክጸልይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ሰብነተይ ክትሓድር ዝግባእና ኣይኮንኩን ኣነ ኣቆጢዕካየ ኣብ ቅድሚኻ እውን ክፉእ ስራሕ ሰሪሐየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ግናይ ምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳሰይቲ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገብን ካብ ኩሉ ርኽሰትን ከተንጽሓኒ ልምነካን ምሕፀነካን ኣለኹ ነዚ ስጋን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡኡ ስርየት ሓጢአተይን ድሕነተይን ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ
ብናይ ዮሐንስ መጥምቅ ልማኖ ብጸሎት ኩሎም ቅዱሳን መላእክትን ብኩሉ ሰናይ ተጋደልትን ሰማዕታትን ጻድቃንን ክሳብ ንዘለዓለም ዓለም አሜን። ይወርድ መንፈስ ቅዱስ በላኢ ለህብስት ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ ማእከለ ዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አዋላተ ክርስቶስ ይኩን ኃይለ ስልጣኑ ሰላም ለክሙ ጻድቃን ወሰማዕት እለ አይረፍኩም በዛቲ ዕለት መዋዕለ ዓለማት ካሉ ቅድመ ፈጣሪ በኩሉ ሰዓት እምበለ ንስሐ ኪያነ ይንሳነ ሰላም ለክሙ ጻድቃን ወሰማዕት ጻድቃነ ዛቲ ዕለት ኩልክሙ ዕድዋንስ በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ተማይፀነ ክርስቶስ ሥጋሁ ወደሙ ኩነኔክ ሀባ ለሀገር ጽድቀከን ለወልደ ሀገር አግብር ጸራ ዛይገሪያ እከል ህዝባ ወሃይማኖት ለቅድስት ቤተ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ
ማርያም እንተ ማርያም መሐረነ ክርስቶስ አድኅነነ ማርያም ወልጅ ሳይሎ ይክለነ በእንቲአነ ወበእንተ ኩሎሙ ክርስቲያን እለ ይቤሎነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ወለቀደስከ ቅዱስ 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 ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍርየ ዘያሰምረከ ከማስተሪ በስብሐቲከ ወየውለከ ዘገብር በዚያከ ፈቃደ በተአምኖ እፄዋ ከአብ ወእፄው መንግሥትከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት እስመ ኃያል አንተ እኩት ወስቡህ ወለከ ስብሐት እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡህ ከስብሐት ለዓለመ ዓለም እስመ ኃያል
አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘንበለ ኩነኔ ሀበኒ እግበር ፍርየ ዘያሰምረከ ከመ አስተርኢ በስብሐቲከ ወየውለከ ዘፈቅድ ዘዚአከ ፈቃደ በተአምኖ እፄዋከ አበ ወእፄው መንግሥትከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት
ለዓለም ዓለም እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኩት ወለከ ስብሐት ለዓለም ዓለም እኩት ወስቡህ ወለከ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ስቡህ ወለከ ስብሐት ለዓለም ዓለም እስመ ኃያል እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ
ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ቅዱስ ቅዱስ ስሉስ ዘኢትነግር ሀበኒ ከመ እሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍርየ ዘያሰምረከ ከማስተርኢ በስብሐቲከ ወየውለከ ዘገብር ዘዚአከ ፈቃደ በዘአምኖ እፄዋከ ወፄው መንግሥትከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወለከ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ እስመ ኃያል አንተ እኩት ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ቅዱስ ቅዱስ ስሉስ ዘኢትነግር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ በፍርየ ያሰምረከ ከማስተርኢ በስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ እፄዋከ ወፄው መንግሥትከ ይትቀደስ እግዚኦ ስምከ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም
እኮት ወስቡህ ወለከ ስብሐት እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮቴ ወስቡህ ወለከ ስብሐት ለዓለመ ዓለም ቅዱስ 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 ዘይትነገር አበኒ ከመሳእ ለሕይወት ዘንተ ሥጋ ወለመለኩነኒ ሀበኒ በርበሬ ዘያሰምረከ ከማሰሪ በስብሐቲከ ወየውለከ ዘገብር ዘዚአከ ፈቃድ በተአምኖ እፄዋከ አብ ወእፄው መንግሥትከ ይትቀደስ እግዚኦ ስምከ
በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት
ለዓለም ቅዱስ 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 ዘይነገር አበኒ ከመዛእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ እግበር ፍሬ ዘያስተምረከ ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃድ በተአምኖ እፄዋከ አብ ወእፄው መንግሥትከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ስብሖ ለእግዚአብሔር በቅዱሳኑ ስብሖ በጽንዓ ኃይሉ ስብሖ በኪለቱ ስብሖ በምሳሌዩ ስብሖ በቃልቀርኒ ስብሖ በመንፈስ ስብሖ አብራረ ወንዚራ ስብሖ በአውታረ ወንዚራ ስብሖ በጸናጽል በሰናይ ቃሉ ስብሖ በጸናጽል ወበባቢል ኩሉ ነፍሲ ሲሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። አንኩቶ እግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለምን አቡነ ዘበሰማያት ኢታብአነ እግዚኦ ውስተ መንሱት እምስራሁ ቅዱስ ወእምደሙት ኢቡርን ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት የደልወን ከመንሳተፍ ምስጢረ ክብር
ቅድስት አፈይ ምስጋና እግዚአብሔር ብዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስግን ዘለዓለም አለ አቡነ ዘበሰማያት ኢታባን እግዚኦ ውስተ መንሱ እምበሓድሽ ኩልን ዝሕ እግዚአብሔር አበ ጎይታናን መድሓናን ኢየሱስ ክርስቶስ ንልምናሎና ልማናና ይንዓቐን ኣይተቆጣዓናን ምሕረቱ እውን ካባና ይርሓቐን እሞ እግዚአብሔር አምላክና መሐሪ እዩ እስመ መሐሪ ውእቱ እግዚአብሔር አምላክነ ጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ዶም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ንኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ እውን ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽዑኻ መሓር እትበሃል ንጻድቃን ሰብ ምግባሮም ኢኻ ትምሕሮም ከም ጽድቆም እውን እትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፊ ይምጻኣና ሃብየከ ንጸርህ ሃብየከ ናወዩ ሃብየከ ትማሃለል ለዓለም ዓለም አሜን አሜን ይበሉ መላእክተ ሰማይ ቅዳሴና ቅዳሴ መላእክት ከም ተቀበልካ መስዋዕትና ድማ መስዋዕት ቀዳሞት ከም ተቀበልካ ተቀበለልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ጎይታናን አምላክናን መድሓኒናን ኢየሱስ ክርስቶስ ከም ቃልካ ግበረልና ምሳኻ ዘንብር መወዳእታና ዘጸብቕ ኣስማትና ድማ ኣብ መጽሓፍካ መጽሓፍ ሕይወት ዘመዝግብ ግበረልና እቶም ዘይበላዕና ዘይሰተና ዘለና ድማ ኣምላኽና እስኻ ፍቂድካልና ኢኻ እሞ ንሕና ድማ ፈቃደኛታት ኮይንና ክንርከብ ብዘይብኡ እውን ህይወትን ዘለዓለማውነትን ከም ዘየሎ ክንፈልጥ ንስኻ ሓግዘና እዛ ኣቲናዮ ዘለና ዘመን ኣምላኽና ንሕና እንሕደሰሉ ንሕና እንልወጠሉ بفقادنا زي كونس بفقاد كان نقعزلو كم حسابنا زي كونس كم حساب كان نبرلو زمان قبرلنا ننسحا نقربان نفقري نسلام نصوم نصلوات نمنفسا وعبيت نبق علو عمت قبرلنا إذا عمت كنت أكمل برت عمت كي تكملنا أملاخنا نسخار دعنا أو دعمتنا بارخلنا قدسلنا كم تنتام بالأعمال زي فنفن كيان عناوين إسغات ولد اللي بعدلنا برهانة اللدتك بدحنا سلام كم زبصحغنا برهانة امكتك ما بدحنا سلام ابصحنا نفسات أكبرتك وأيماتك ولت ميكائيل ولت ميكائيل ولت برهان ولت مريم نفس كلهم سماتات إرترانا نفس عرفتها بلنا أبحازن زلوا كلهم دما مسننا خبا مسخات أنا علنا خب داق ما يمتن حزنن بخيات نصور لنا خمتنا هواريات زمهر كيوم أبسمات نبرا بنا نولنا نسوع كلنا كاي كدس مجزخات مصاف فقدك خمتا بسمايكم دما مدريخون على تنجيرانا لما
نحنا نزبدلنا بدلهم كم زحدقنا لهم بدلنا نبسنا نحدي كاب كفو أدحنا نمبر فتنا يدتونا منقسن حيلن كبرن زلالم نتكيم مامي وقديتي مريم ناي قدوس قبري ملا سلام تا سلام سخي خابن السبرتي خي براسهم برقي أدك جابير سلام لك اللهون سخي خابن السبرتي خي براسهم برق وملت تسقاك جابير مساخي وفسي دس حاجاتنا حد قلنا نفغور ودخي يسوس انتنا محرد لمن لنا امين በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ መድኃኒ ክርስቶስ በስም ቅዱስ ስምከ በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖተ ተዋሕዶ ለነስጋ ነፍስ መስዋዕት ድሕነትና ክርስቶስ ቃል አምላክ ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛልካ በሰማይ በምድር በሰማይ በምድር እምነትና ልምፅና ባዕልኻ ርዳና ባዕልኻ ርዳና መንፈስካ ብምልማዕ ባርኩ ባይና ባርኩ
ወሃቤ ሕይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ በኦሜጋ አልፋ በኦሜጋ كلنا كمان كل يافيت ሰላም ከመይ ሓዲርኩም እግዚአብሔር አምላኽና ዝተመስገነ ይኹን እንኳዕ ንርሑስ በዓል ልደት ኣብፀሓና ኣብፀሓኩም ንኹልኹም ሞሎ መዓልቲ ናይ ደቅና ቤት ትምህርቲ ሰንበት እቲ ክሰርሕዎ ዝቐነዩ ዝኸረሙ ክብል ይኽእል ወርሕን ፈረቓን ዝፀዓርዎ ብጥቕሲ ብተዋስኦ ሎም መዓልቲ ከርእዩና እቲ ጥቕሲ ክነግሩና ስለ ዝኾኑ ጣቂዕትን ጭብጨባን ዳሓራ መወዳእታት ትገብርዎ ጽቡቕ ሰዓታትና ንኽንቋጻጸር ማለት እዩ ቁሩብ ከይነብለኩም ከይንድጎየኩም እሞ ሓደራ ኣብ መወዳእታ ሙቕ ዝበለ ጣቂዕትን እልልታን ክትገብሩልና ኢኹም ሓደራ ካብኡ ቀፂለ ድሕርቲ ተዋስኦ ሎም መዓልቲ ተኣገዳሲት ኮይና ዘላ ቤት ትምህርቲ ሰንበት ናይ መጽሓፍ ቅዱስ ፕሮግራም የብልናን ኢና ኣብቲ ቫይበራት ስለ ዘሎ መብዛሕትኡ ሰብ ኣይሪኦን እዩ ግን ሓደራ ረኣይዎ ኩሉ ሰብ ሓበሬታ ንህብ ኢና ቤት ትምህርቲ ሰንበት በዚ ኣይክትውቀስን እያ ብጣዕሚ ኢሜል እውን ይስደድ እዩ ግን ዝሪኦ ሰብ የለን እሞ ሓደራ በኣ ገሊኹም ምናልባት ኣሎ ኢልኩም ከይትመፁ ኢለ እቲ ካሊእ ንወለዲ ዘለኒ ወለዲ ኣብዚ ዝሓለፈ ወርሕን ፈረቓን ናይ ብሓቂ ሓጊዞምና ብምግቢ ብዝተፈላለዩ ጣዓሞት መፂኦም ከዓ ሓጊዞምና ትማሊ ሕጂ ብዚ ሙሉ መዓልቲ ኢና ውዒልና እሞ ነቶም መማህራን ነቶም ወለዲ ነዞም ደቅና የቐኒየልና ክንብሎም ደሊ ብቤት ትምህርቲ ሰንበት የቐኒየለይ እታ ጥቕሲ ክትጅምር እያ ሕጂ ጭብጨባ ዳሓር የቐኒየለይ እግዚአብሔር በሐቂ ነዚህ ጥርዎ ኩሎም ገብሮም እዩ ክብሪ ንኣምላኽ ኣብ ላዕሊ ሰላም ክሃብ ምድሪ ኣብ መንጎ እስቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስግኑ መገደካ እንእግዚአብሔር አማከቦ አቡ ተወልከ ንሱን ከስተልካ እዩ መዝሙር ዳዊት 37 verse 5 ወዲ ክትወልድ እያ ንሱ ከዓ ንህዝቡ ካብ ሓጢኣቶም ከደኖም እዩ እሞ ስሙ ኢየሱስ ክትሰምዮ ኢኻ كلهم نجسات كأدكنمو كفجمو مزرنو أبزاب كجرجر ويوم مزرنو داويت سلام كت حسد هذا ክብሪና አምላክ ካብላኢ ሰላም ድማ ኣብ ምድሪ ኣብ መንጎቶም ስምረት ኣምላኽ የዘለዎም ሰባት እናበሉ ንኣምላኽ ኣመስገኑ ሉቃስ 2:14 ኣምላክ ንዚ ዓለም ህይወት ከምዚ ሃበና እቲ ምስክር እዚ እዩ እሞ እዛ ህይወት እዚ ኣብ ወዱ ኣላ ኩሎም ነገስታት ኣብ ቅድሚኡ ክፍገሙ ብዘለዉ ኣሕዛብ ከገልግልዎ እዮም ናብ እግዚአብሔር እምነሄድ እምስበሉኒ እንተሃገስኩ ስለ እግዚአብሔር በሉ ትምህርቲ ክህበኩም እዩ እነሆ ደገ ከተንስ
ወዲ አስቢ ሃይጃት ሲሞት እዩ ወበት ጅጋ አምላክን ክርስቶስ ኢየሱስ ጎይታና ናይዘ ዓለም ሂዎ እዩ ሮምያ 6:23 አምላክ ናይዚ ዓለም ህይወት ከም ዝሃበና እቲ ምስክር እዚ እዩ እሞ እዛ ህይወት እዚያ አበዱ አላ ቀደማ ዮሐንስ 5:11 ክብሪኒ አምላክ አብላሊ ሰላም ከአ ኣብ ምድሪ ኣብ መንጎ እቶም ዘምረት ዘለዎም ሰባት ሉቃስ 2:14 ነቲ ኮሆብ ምስ ረኣይዎ ብዙሕ ሃጎስ ተሃጎሱ ማቴዎስ 2:10 ምሕረትን ሃብክን ነቶም ሰናይ ዝሃስቡ እዩ ምሳሌ 10:22 ናበት እግዚአብሔር ንኢ ምስ ብሉኒ ተገሱ መዝሙር ዳዊት 1:2 ስለዚህ እግዚአብሔር በዓሉ ትምህርት ክህበኩም እዩ እነሆ ድንግል ትጸንስ ወዲ ከአክትወል እያ ስሙውን አማኑኤል ልትሰምዮ እያ ኢሳይያስ ምዕራፍ 7:14 ነቲ ኮሆብ ምስ ረኣይዎ ኣዝዮም ብዙሕ ሃጎስ ተሃጎሱ ማቴዎስ 2:10 ናበት እግዚአብሔር ነኪን ምስ በሎኒ ተሃጎስኩ መዝሙር ዳዊት 22:1 ናበት እግዚአብሔር ነኪን ምስ በሎኒ ተሃጎስኩ መዝሙር ዳዊት 122:1 በቲኮ ዘዛዎ ብዙ ሃጎስ ዋዮር 2:10 እምባር ጣቂዒት እልልታ ሕጂ ትዝቕፅል ክፋል ከዓ ናይ ተዋስኦ እሞ መምህር ኣልማዝ ኣላ መምህር ኤልሳ ኣለዋ ኣብዚኣ ኸብሎ እሞ ሓደራ ሕጂ እውን ጣቂዒትን እልልታን ኣብ መወዳእታ ግበሩልና ሓቦ ሞራል ሃብዎም ኢኹም ይቐኒየልና
Hello everyone. Christmas is all about me and presents. The reason for the season is us. Also, don't forget about the shopping and decorations. They are a must. Oh. That's what I thought. But my parents keep telling me it's about Jesus. I don't even know what that is. Jesus has an incredible story, and he is the reason for the season. Santa Claus was created so that kids could experience the present side of Christmas. But that's not all Christmas is about. Christmas celebrates the birth of our Savior and the begotten Son of God. Now let's sit back and enjoy the first Christmas that lays the foundation for all the other Christmases. Okay. The angel Gabriel blessed Mary with astonishing news that she will give birth to the Son of God. Mary was frightened with the invasion and surprising news, and the fact that she had never met any man. The angel told her everything spoken by God is possible. Her relative Elizabeth, who was also called barren, also conceived a son in her old age. Mary listens intently to what the angel tells her and takes the news extremely well. The angel departs from her. Mary arose and went to the house of Zacharias and greeted Elizabeth. ቅዱስ ገብርኤል መልአክ ካብ አምላክ ተላይኹ ንቅድስት ድንግል ማርያም ብዘለና ብስራት ወደ አምላክ ክትጠንስን ክትወልድን እግዚአብሔር ከም ዝሓረያ በሰራ ንሳውን በቲ ዘረቡ ምስ ሰብኣያ ውርክብ ስለዘይነበራ ሰንበደት እቲ መልአክ ንእግዚአብሔር እሳኑ ከም ዘየለ ምዃን ትበሃል ዝነበረት ዘመድ ኤልሳቤጥ እውን ናይ 6 ወርሒ ጥንሲ ሒዛ ከም ዘላ ነገራ ማርያም እውን ብምሉእ ልባ ብትሕትና ኣመነቶን ተቐበለቶን እቲ መልአክ ድማ ካብኣ ሓለፈ ማርያም ድማ ተቐላጢፈና ቤት ዘካርያስ ኣትያ ንኤልሳቤጥ ሰላም በለታ أتملت تسقى እግዚአብሔር ምሳኺ እዩ ካብ ኩለን ኣንስ أتملت تسقى እግዚአብሔር ምሳኺ እዩ ንስኺ ካብ ኣንስቱ ረኽቲ ካብ ኩለን ኣንስቱ ረኽቲ ኢኺ ኣብ ቅድሚ ኣምላኽ ጸጋ ረኸብኪ ኢኹም ኣይትፍሪ ንስኺ ጠንሲ ወዲ እውን ክትወልዲ ስሙ ከዓ ኢየሱስ ክትሰምዮ ንሱ ዓብዪ ክኸውን ወዲ ልዑል እውን ክበሃል እዩ እግዚአብሔር ከዓ ዙፋኑ ኣቡኡ ዳዊት ክህቦ ይብኡ Is a hesab I kefelatku kami iluko honyu? من Is a hesab I kefelatku kami iluko honyu? መንፈስ ቅዱስ ኮርለኪ ሃለሉን ከጽልለኪ እዩ ስለዝኸላ የተዝውለድ ከዓ ወዲ ቅዱስ ልዑል ወዲ ቅዱስ እዩ እነሆ ኤልሳቤጥ እታ ዘመኪን እግዚአብሔር ሳነ ነገር የልቦን እሞ ኣብ ይርጋና ኮላ ወዲ ጠኒሳ ኣላ እዚ ነታ መካን ትበሃል ኮላይ እዚ ወርሒ እዚ ሳትሳያ እዩ እንሁ ኣነ ባርያ እግዚአብሔር ክንቲ ዘረባሃ ይሆነለይ ቅዱስ ገብርኤል ማርያም ድንግል አዘብት እስራኤል Gelas Gabriel, Nadari Ayanago, Samai Bismati, Samai Bismati. Gabriel, Mariam Dingil, Ayat Israel, Mariam Niwi, Nelus Gabriel. Dari alam nayo samay bismadri Amta Qudus Gabriel Maryam Dingil Ayib Israel Senus Gadari Vedari alam nayo samay bismadri Samai Bismadri Elizabeth Elizabeth Mariam
نسخي كابانستي برختي أخي فرخر سخي وين برخ إيو عدا قويتانا باكتنتي زي كابي كون لي إنه دمتي سلام تاخي نسمعه أبخرسي هتام بحقوس تسار سرا نفسي نእግዚአብሔር ብዮ መንፈሰይ ከአብ አምላኽ በቲ መድኃኒይ ባህ ይብሎ ፈርደት በርአዩ ስለ ዘራእየ እቲ ሓያል ዓብዪ ነገር ገይሩለይ እዩ እሞ ሽሙ ቅዱስ ይሁን እነሆ ካብ ሕጂ ኩሎም ወለዶ ብፅዕቲ ክብልኒ እዮም ኩሎም ልብልዋ መናንኖ ኩሎም ልብልዋ ያም ቅድስት ቅድስት ቅዱሳን ማርያም ቅድስት ቅዱሳን ቅድስት ቅዱሳን ማርያም ቅድስት ቅዱሳን ቅድስት ቅዱሳን Mariam, ቅድስት ቅዱሳን ቅድስት ቅዱሳን ማርያም Reblua, men abeno, kulo reblua, men abeno, ቅድስት ቅዱሳን ቅድስት ቅዱሳን ማርያም ቅድስት ቅዱሳን ቅድስት ቅዱሳን ማርያም In those days, a decree came out from Caesar Augusta that all the world should be enrolled. Because Joseph was from the house of David, he took Mary to Bethlehem, the city of David, to enroll. Unfortunately, every hotel is taken, and Mary is obligated to give birth to her firstborn son in a manger, and she wrapped him in bands of clothes. There were shepherds in the same country staying in the field, and keeping watch by night, and the angel of the Lord stood by them, and the glory of the Lord shone around them. بتيونيتي كل عالم كتصحيف كاب جيسر أو قصته استزاز وطع بتنا كسر أو قصته استزاز مثلا نهض صحف كاب داويت عليت سلاز نبرة يوسف تمان مريم حزيت حزوا نبي تلهم عد داويت ديابه جزي حرسام مس بتحن ناي أجايش محدر سفراس لزي نبرم أب مبلغ مال بهرا ودا ولدت بجر كون طالته ملاك إجابير كا نبتون بليتي مالهم حلو أب مرور زحادرو قاسوس أب طعام دوبله كبري إجابير أب زريم أبره Go on that side. إنه لما مرهاني عبدي داويت ولكم سلزلو لسوخا كريستوس كيتايو إنه له هزبي زهون عبي حقوسي بسركم الله ما اعتفرحوا ملك الدمازي يخونكم أمل بلعي مال على بازة تقلله عندك زخبوهم
كبرنا أملاح على عليه سلام دماء مدري أمانغو إتوم سمر نازل وهم سبات سبحان እግዚአብሔር በሰማያት سبحان እግዚአብሔር በሰማያት والسلام بسمرة نسعى هاليلويا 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 آمين هاليلويا السلام السمايات سبحان እግዚአብሔር السمايات والسلام بسمرة نسعى هاليلويا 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 آمين هاليلويا والسلام والسلام بسمرة نسعى هاليلويا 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 والسلام بسمرة نسعى هاليلويا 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 آمين هاليلويا እዚ እግዚአብሔር ዝገለጽልና ከውን ነገር ክንርኢ ንዕናይ ናብ ቤትልሔም ንኺድ واو يا به No, abdem bedakiska. abdem bedakiska beace rahmanaka. Abdem bedakiska beace Bejahulu alime bejahulu alime nomi tawalde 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 عبداً بدك هسه بعطركتي تتبلل عبداً بدك هسه بعطركتي تتبلل بجا كله عالم بجا كله عالم لو بيتولد بجا كله عالم بجا كله عالم لو ميتولد بجا كله عالم
عبدن بدك بعصركتي تتملك عبدن بدك بعصركتي تتملك بجا كله عالم بجا كله عالم لومي تولد بجا كله عالم بجا كله عالم لومي تولد بجا كله عالم بجا كله عالم لومي تولد بجا كله عالم بجا كله عالم لومي تولد. 3 wise men came to Jerusalem to look for the baby who was born king of the Jews. They followed his star and have come to worship him. When Herod the king heard it, he was troubled. He gathered together the chief priests and scribes of the people. He asked them where the Christ will be born. سلسة ابنتي استولد نا يهودا نغوس كريو بخوخب تمرحم نخسقدلو ناب يرسالم مصو نغوس هيرودوس سمعو سنبدا نسولمان خلهم لكاونتي كهنات صحافتي هزبن عكيبو كريستوس أبي يزولري له حاستهم. እቲ ትወልደ ንጉስ አይሁድ አበይ አሎ ኮኸቡ ኣብ ምብራቅ እኔና ክንሰግደሉ መፂና ኣለና። ክርስቶስ አበይ ይወለድ? ኣብ ቤትልሔም ኣብ ይሁዳት ነቢያት ከም ዝጻፍዎ ኣቲ ቤትልሔም ንህዝቢ እስራኤል ዝህሉ ካባኺ ክወፅእ እዩ እሞ ካብ ሸዋምቲ ከቶ ኣይንእስን እሂ። King Herod wanted to kill the baby. He secretly called his wise men, sent them to Bethlehem, and asked them to bring word so he may also go worship them. ንጉስ ሄሮድስ ነቲ ህፃን ክቀትለውን ወሰነ። ነቶም ሰብ ጥበብ ብሕቡእ ፀዊዕዎም ናብ ቤተልሔም ድማ ሰደዶም። ምስ ረኸብዎ ከዓ ኣነ መፅእ ክሰግዱሉ ኣፍልጡኒ በሎም። ናብ ቤተልሔም ከይድኩም ብዛዕባ ህፃን ኣረጋጊፅኩም መልምሉ ንስኻብኩሞ ኣነ ከዓ ንመፅእ ክሰግደሉ ኣፍልጡኒ። ኮኸቡ ትመሪና ካብ ምብራቅ ዝመፃና ሰብ ጥበብ ኢና እነሆ ገጸበረካና ሂዝና ቅድሚኡ ክንሰግደሉ መፂና። So the wise men went on their way, and the star they had seen on the east went ahead of them, until they stopped over the place where the child was. When they saw the star, they were overjoyed. On coming to the house, they saw the child with his mother Mary. They bowed down and worshipped him. እቶም ሰብ ጥበብ ካብ ንጉስ ሰሚዖም ከዱ። እነሆ እቲ ኣብ ምብራቅ ዝረኣይዎ ኮኸብ ኣብ ልዕሊ እቲ ህፃን ዘለዎ ቦታ መፂኡ ደው ክሳብ ዝብል መረሖም። ነቲ ኮኸብ ምስ ረኣይዎ ኣዝዮም ተሓጐሱ። ነቲ ህፃን ምስ ረኣይዎ ምስ ኣዲኡ ማርያም ፍግም ኢሎም ሰገድሉ። ሻጥኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ። Being warned in a dream that they shouldn't return to Herod, they went back to their country another way. ናብ ሄሮድስ ከይመለሱ ብሕልሚ ምስ ተረኣዮም ድማ ብኻልእ መገዲ ናብ ሃገሮም ተመለሱ። That's wonderful. That's wonderful. Is that the whole story? There's a little more. King Herod ordered to kill every baby boy under the age of 2 in Israel. So Joseph, Mary, and baby Jesus ran away to Egypt. When it was safe to return, child Jesus and his family traveled back to Nazareth, where he was raised.
Jesus lived a perfect life and did all the things that are prophesied about him, died on the cross for all the sins and rose again to live forever. Now he sits on the right hand of God, the Father, and one day will come again to judge the world. I say, Tawalidu. Say, Tawalidu. Tawalidu. Kab samai samayat walidu. Kab dingil Maryam tawalidu. Ase tawalidu. Ase tawalidu. Kab samai samayat walidu. Kab dingil Maryam tawalidu. Sun tazay wilad Amanuel tilawaham lachna Amanuel ma'as Mr. Ahmed Amanuel Jannat محداريتنا Amanuel عسى تولدوا عسى تولدوا كاب سماي سمايات ولدوا عبد غير مريم تولدوا محرت وريدوا كاب سماينا بانا Amanuel. برهان عمس عالم لأمنة نهزبو سلمات مجدي أبو نخي كفمو تولدو كاب سماي سمايات ولدوا كاب دنجل مريم ولدوا እግዚአብሔር ሊኢኹ ነቲ ሓደ ወዱ ንሱ ፈትዩ እዩ ከምኡ ንዓለሙ تولدوا كاب سماي سمايات ولدوا كاب دنجل مريم تولدوا تولدوا كاب سماي سمايات ولدوا كاب دنجل مريم تولدوا Dikangilna. Angilna. Thank you so much. Sunday school, all the children participated. We appreciate. Merry Christmas to you. Thank you. Thank you. Thank you, thank you, thank you. Thank you, teachers, servants, all Abota diacons. Thank you so much. We appreciate your help. Marcus Abzi. Abzi زازمنا لنا ودينا لنا دقنا ادمن طعنا نحبهم حنسا مو زبله ጭብጭብቲና አለዛ እዚ
እዚህ ሰናይ ነገር ንኽኸውን ሳላኹም ሳለቦቻትና መድኃኔ ዓለም ሓጊዙና ዓመትና ዓመት ከዓ ከምዚ የድግመና እሞ ነዞም ደቅና ዕድመን ጥዕና ሃቦም መርቕዎም ዓልልሎም ታንኪ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ጸኒሕኩም? አሜን። እግዚአብሔር አምላኽና ዝተመስገነ ይኹን። ንደቅና እግዚአብሔር አምላኽ ብጸጋን ብጥበብን ብቁመትን ይዕብዮም። ንእሽተይ ካብዛ ሎማዓንቲ ዝተነበበት ቃል አምላኽ ደቅና ብተዋስኦ ገይሮም እታ ሎማዓንቲ ዝተነበበት ወንጌል ማቴዎስ ምዕራፍ 2 ካብ ፍቕዲ 1 ክሳብ 12 ኢና አንቢብና ሰኻ ብዛዕባ ቶም ሰብ ጥበብ እያ ትዛረብ ደቅና ወዲኦም እዮም ኣነ ብዚኣ ኮይነ ቁሩብ ሳማራይ ስገብር ማለት እዩ እግዚአብሔር ዝተመስገነ ይኹን እቲ ቃል እንታይ ዝብል ማቴዎስ ዝፀሓፎ ወንጌል ኢና ሎማዓንቲ ልደት ናይ ክርስቶስ ብናይ ማቴዎስ ጽሕፈት ብናይ ሉቃስ ዝሓለፈ ወርሒ አንቢብና ነርና ሉቃስ እንታይ ኢልና ጓሶ ትሪኦሞ ደቅና ሕጂ ክልቲኦም ገይሮማ ናይ ሉቃስን ናይ ማቴዎስን ሉቃስ ብዛዕባ ጓሶ ጥራሕ ተዛሪቡ ብዛዕባ ሰብ ጥበብ ኣይነገረናን ሎማዓንቲኻ ወንጌላዊ ዮሐንስ ብዛዕባ ሰብ ጥበብ ተዛሪቡ ኣብቲ ዘንበብናዮ ወንጌል ብዛዕባ ጓሶት ኣይገለጸን ስለዚ ማቴዎስ እግዚአብሔር አምላኽ ሲ ከመይ ገይሩ ነቶም ጀንታይልስ ወይ ከዓ ዘይኣመንቲ ንሕና አረማውያን ንብሎም አይሁዳውያን ዘይኮኑ ከመይ ገይሩ አምላኽ ብጥበቡ በትንሳቶም ዝኣምንዎ ጥበብ ከዋኽብትን ወርሕን ዝምርምሩ ሰብ ጥበብ የምንሶም በትንሳቶም ዝኣምንዎ ጥበብ ገይሩ ጎይታ ከመይ ገይሩ ናብቲ ዓብይ ዜና መድሕን ዓለም ከም ዝተወለደሎም ንእስራኤል ጥራሕ ኣይኮነን ተወሊድሎም ትዘድሕን ዓለም መድሕን ዓለም ንኹሉ ዓለም ይተወሊዱ ስለዚ ሎማዓንቲ ማቴዎስ ብዛዕባ ከመይ ገይሩ ነቶም ዘይኣመንቲ ክርስቶስ ፀዊዕዎም ተመሲጥ እዩ ጽሒፍልና ሉቃስ ከዓ ከመይ ገይሩ ካብ ኩሎም ሲ ነቶም ዝናእሹ ጋሶት ፀዊዑ ቀዳሞት ክርእይዎ ነቲ ከምዚ ዝኣመሰለ ክብሪ አምላኽ ኢሉ በቶም ጓሶት ተመሲጡ ዝሓለፈ ሰሙን ሉቃስ ዝጽሐፈልና ወንጌል አንቢብና ሎማዓንቲ ከዓ መንፈስ ቅዱስ ብማቴዎስ ገይሩ ዝጽሐፈ ወንጌል ከነ ተነቢብልና ክንገልጾ ኢና ማለት እዩ ኢየሱስ ብዘመን ንጉስ ሄሮድስ ኣብ ቤተልሔም ናይ ይሁዳ ምስ ተወልደ እነሆ ሰብ ጥበብ እቲ ዝተወልደ ንጉስ አይሁድ ኣበይ ኣሎ ኮኸቡ ኣብ ምብራቅ ርኢና እሞ ክንሰግደሉ መጺና እናበሉ ካብ ምብራቅ ናብ ኢየሩሳሌም መጹ እዚኦም ሰብ ጥበብ እዚኦም ካብ ኢየሩሳሌም ንምብራቅ ዘለዋ ሃገራት ሽዑ ዝዓበየ ሃገር ባቢሎን እዩ ካብ ባቢሎን መጺኦም ክንብሎም ንኽእል ኢና እዚኦም ሰብ ጥበብ እዚኦም ካብ ሃገር ባቢሎን ከመይ ገይሮም ብዛዕባ ክርስቶስ ፈሊጦም መንፈስ ቅዱስ ነጊርዎም እቲ ወርሒ እቲ ኮኸብ ከመይ ዝኣመሰለ ኮኸብ እዩ ኣየናይ ኮኸብ እዩ መሪሕዎ መጺኡ ኣብታ ክርስቶስን ኣዲኡን ዘለዋ ባዕቲ ወይ ከዓ መብልዒ ማል ኣብኣ ኣብ ጽሖም ኣብኣኻ ጠጠው በለ እዩ ዝብለና እቲ ወንጌል እዞም ሰብ ጥበብ እዚኦም ከመይ ገይሮም ብወርሒ ብኮኸብ ተመሪሖም ናብ ክርስቶስ ክመጹ ክኢሎም እዚ ስራሕ መንፈስ ቅዱስ እዩ ንሕና ሕጂ ብእምነት ነቲ ቃል አምላኽ ብእምነት ኢና ንቕበሎ ኮኸብ ከመይ ገይሩ መሪሕዎም ካብ ምብራቅ መጺስ ከመይ ገይሩ ጠጠው ኢሉ ኣየናይ ኮኸብ እዩ ኩሉ ናይ አምላኽ ኣሰራርሓ ተኣምር እዩ ሕጂ እዚ ኮኸብ እዚ ሎማዓንቲ ቤተ ክርስቲያንና እንታይ እያ ነዚ ሰንበት እዚ መዝሙር ክትዝምሮ ዝሓደረት መዝሙር እንታይ እዩ ይሰርቅ ኮከብ እምያዕቆብ ወአነሂ በኩርየ ሬስዮ ልዑል ውእቱ እምነገሰ ምድር ወአነሂ በኩርየ ሬስዮ ካብ ያዕቆብ ኮኸብ ክበርቕ እዩ
كوتسيو أنا خا بخوري كجبري السو حدا ودو نجزي به ربوي زفكرو ودو خمي جيرو نعنا هيبنا حجي التي نايلو معنتي كخوبا ما أخيلنا بزوم سب تبب إذا خخوب كمي جيرو ناب التقوي تاز تولد له مريحوم التخوب كمانيو بيتكشنا كخوب قويتانا يسوع كريستوس يأتلنا أب بيتروس انترينا بزعبا خخوب نيشتي أفلت أخلونا مالتي نحناون بزعبا خخوب كنزارب كلنا التوانجيل انتاي مرد أتاخ نحز كلاي بيتروس معراف كلته فقد حدا عسرت تشعته فقد عسرت تشعته أزيو زنع قالت نبيتك اللونا مدري كساب زوجح كخوب تصبحون أبلبخم كساب زوجس نسخة كريستوس أبت سفرات المات كم زبره مبرهت غيركم أنت أستبهالكم سي سناي تقبروا لهم كخوب تصبح أبلبخم كساب زوجس زوم سبت ببزيوم تخوب أبي يوزيو أبلبهم يوزي أب سماي قالوا تاي رأيون إذا خوب نزت فلي سبات رح خر رأيهم أملاخ ذهبومي نزت فلي سبات رح حجي إجزابير أملاخ كمي جيرو أيهوداويان زي كونو زرع أبراهام زي كونو جنتايلس ويكا أرماويان كمي جيرو ناب بيتو ويكا ناب دحنت أو عوام يرد أن الله مالتي زوم سبت ببزيوم كن سجدلو كاب مبرق مزينا جينا أبرحق كله بو أمينهم جينا أملاح كم زتولد أمينهم كسوغري أمتهم كم له أملاح كم زغون أمينهم بأمنت مرأي مالت السيتي أوش أنا زلوا أمنت زبال بمرأي زي كونه بأمنت مرأي زياتهم كا بأمنت كريو كيلوم بأمنت كريو أملاخ عينهم كفيت اللوم الزخو خوب زين خالو زي ترأيهم كخوب نزوم سبت ببزيهم تجليس اللوم كابروحو مبرأ نقوي تاخسقدلو ناب بيتلهم ناب يورساليم مجمر تامتهم أبي يورساليم كوينهم يم ننقص هيرودس زحتو وزلو سلزي نقص هيرودس سمعوا سنبدا كل يورساليمون مسو سنبدا نسود ما نقولهم ليك أو أنت خاناتن صحفتن حزبن أكيبو كريستوس أبي وزولد يلو حتتهم كم جادك أنا خرينا تصنحوا نساتهم كأ نمن ينسوي نصحفتن نفلاتاتن نلويراتن نكهناتن كله أبتشعو جزي فلتات هاللوم زبهالو بزعبا مصحفتي ينبوبو يم زبهالو تتصويعم نقص كولدي إذا نقص الزخاء سبت أباب كاب رحق مسيوم سب بابيلون نقولهم سب رحق مبرا كاب زغنا عد مسيوم نقولهم أب إسرائيل زولد نسو نقصنا يميلهم أب إسرائيل زولد أب بيتلهم زولد نسو نقصنا يلهم حجي إزي نقصنا تزي مريتاو نقصنا كم زي كونه هيرودس يرد الله مريتاو نقصنا تايكونه كاب عد إسرائيل مسيوم نقص كولدي تتبلوه أبزع عدي زولد نقص قلنساتهم كاب رحو هاجر مسيوم نقصنت أبتي إسرائيل زولد نقص كاب أمنوه إجزابير أملاخي مالتي حجيتهم صحافتن فريساويانن كأن تعملهم نساتهم كأبيت لهم مدري يهودا نهزبي إسرائيل زحلو شوم كباخيك وصيمو كاب شمامنت يهودا كوتو أيكتن اسن إخي صحفي مو أبيت لهم نا يهودا أيو بلوه أزي تنبيت مكياس معرف حموشتي وأنتني بيت لهم اتتهاتي نجس يهودا اسمه من نيتشي واتس نجوز زير يوم الهزب إسرائيل
نبي مكياس قد ملته كريستوس قد ما أمايت عمتاز تنبيه تنبيت حجي أبجيزي هيرودس نجي سلو زنبرة جيزي إذا تنبيت زيك فتسم يري والله توم صحفتي نبيت لهم دما سردوم كيدكم بزعبات هتسان أرجيسكم مرمرو مسرخبكم موخا أنا مسيح سجدلو أفلوت أني بلام نساتهم كا كاب نجوس سمعم كدو حراي وإنبي بلون سمعم مجد تزبلوهم سمعم كدو إنه اتي أب مبرع زرعي وخخب أب لعلي إتا اتهز أنزل لعبوتها مسيو دوك سعزبل مرحوم اتخخب مسرعيو أزيوم بزو حقوس تحقوسو اتخخب تتأويلهم مسرعيو بقى بإمنة اتي منفس قدس زحبرنا اتي اكزابير أملاخ زحبرنا جينا نتهز أنكير أنا يقول لنا كون كم زخنا أميننا نهو بأملاخ أميننا إلهم اتحقوسهم جينا توم كيرأيو خلون بكريستوس بأملاخ أمينهم تحقيسهم سلازي إذا حقوس زي ناي أملوخ حقوسي إذا حقوس زي فتسهم ناي أملوخ حقوسي سلازي أبلبهم يتولدوا التخوخب أبلبهم تولد الله نسخة كريستوسي نبيت أتيوم نتهز أن مسماريا ماديو رأيوه فجم إلهم دما سجدوا سجدت زون أملخيو اتسحقن حقوسن نأملخ أمليخمو فجم إلهم سجدوا له خلوها زون أملخيو بأملخ دس تيلنا أملخ كله أبشجرنا نبصبغنا نأملخ كله بأخا سناي نجريلنا أنت تحقيسنا نأملخ نملخ لنا مالتي إزي أملخيو أبيتو مزينا ببراخنا خنسجد كلنا إزي أملخيو سبت أبب أملخيم زمهرنا زلو أبيت أملخ مزينا كابزا خوف زبلنا اللخي تسأنا كما إلنا خوفيلنا وعلنا خوفيلنا تتملسنا جن أملخ لنا خنبهل نخل زين سجدوا لأملخ إدنا زين العلو لأملخ إذا أملخ كنبلو نخل سبت أببنا يبحكي سماوت أبابي نيروم فجمي لهم لسجدوا له أملاخ إجزاء بهر جليس الله سلازي أملاخنا نمبرك خلوا أملاخ كهلونا أملاخنا فجمي لنا لسجدوا له أملاخ إجزاء أملاخ حتياتي محرني سلا حتياتي يقرب للي كتبل كلنا إدنا ملعل زي حفروم أملخو كم زعينة أملخو إجزاء بهر أملاخ زلينا زوم سبت ببزيوم نايب حكي اتخوخو باوشت أمبريه أحواتنا حفا بلالناس أن إحنا كوخب كم زجيرا نسو أبلع اللي خمت نحنا هريت أن إحنا نتخوخب كم يكون النيرو كم يكون أي رأيون كم تتخون كلهم رأيون زوم سبت ببجن زب لعل تنتقلت إلى أن إحنا خوخب زب أبس إحدنا أنتقلت إلنا يزلنا خوخب أوشت لبناها هم جيرنا خلنا نتلتلو كروسوس أبانا خبره كروسوس أبانا خولد إيو اتملختي أملخو كاب سبت أبب أملخو إنان مهر بعبي سبت أبب نقويتا أمليخهم ورك قريبهم له قويتاي أملخومي عد أنا قريبهم له كهنيم أملخومي كربيها قريبهم له ما أنتم كم زموتن كم زبجومن منفس قدس جليس الله كم زبجو ناي مسكالو ناي موتو جس أبرختون أقربوا شعت إزاز أملاخ سميعهم أملاخ زنقورهم بتمن قدتي كي تملس زبولهم وأنتي ملوا أبو تتملس ناس أي بولون أب أملاخ مسبس ها كله تإزاز أملاخ كله إنستراكشن أملاخ سميع خاتخيل أملاخ بزياتي أمن قدي كم زياتي لك كاباتن حانت خابتن أملاخ زقربن ريكوايرمنت ندعر زي الله خوينا يلان سلازي سبت أبب ناي بحكي
ናይ እምነት ጥበብ ዘለዎም ከምቶም ከዋኸብቲ ዝቆጽሩ ኣብ ሰማይ ከዋኸብቲ ጥራሕ ይኩኑ ዝቆጽሩ ነይሮም ንኣምላኽ ኣብ ልቦም ክውለድ ደልየሞ እግዚአብሔር ኣምላኽ ከዓ ተረኺብሎም ስለዚ እግዚአብሔር ኣምላኽ በዚ ደቅና ዘርአዩና ሁሉ ኣብ ውሽጢ ዓይንትና ተገሊጹ ኣብ ውሽጢ ዓይንትና ሁሉ እንዳተራእየና ከም ሰብ ጥበብ ኣምላኽ ጥበብ ክበና ቅዱስ ፍቃዱ ይኹን ክብርና ኣምላኽ ይኹን رايكم يحضركم ما يكنيكم እግዚአብሔር አምላኽና ተመስገነ ይኹን ደጊምና ርሑስ በዓል ልደት ግበረልና ንሕና ንሕጎሰሉ አምላኽና ድማ ኣብ ልብና ዝውለደሉ ልደተ ክርስቶስ ይግበረልና እቶም ኩልኹም ኣብ ተፈላለየ ኩርናዓት ዓለም ኣብ ርሑቕ ኣብ ቀረባ ኾንኩም ምሳና ብመራኸብ ብዙሃን ዘርፈድኩም ክሳብ ሕጂ እግዚአብሔር ኣብዘት ዘለኹሞ ሰላሙ የብዝሓልኩም ንዓኻትኩምን ርሑስ በዓል ልደት እግበረልኩም ኣቦና ኣበይ ቀሺ ዮሃንስ ቃለ ሕይወት የስማዓልና ከንቲ ዝተምሃርናዮ ትኾኸብ ኣብ ልብና ክበርህ ንሕና ከም ሰብ ጥበብ ኮይንና ሎሚ ነትተወልደልና ፍግም ኢልና ክንሰግደሉ መንፈሳዊ ጥበቡ ኣምላኽና ንኹልና ይግለጸልና ደቀና ድማ ብተዋስኦ ኣምሲሎም ሰቢኾሙና ምሂሮሙና እዮም እሞ ኣወዳቶም ኣዋልዶም ዓበይቶም ንእሽቶም እግዚአብሔር ይባርከልና ምስ ኣምላኽ ጀሚሮም ምስ ኣምላኽ ክውድኡ ኣብ ቤቱ ጀሚሮም ኣብ ቤቱ ክውድኡ ድማ እግዚአብሔር ጽላሉ የውድቐሎም ካብዛ ወሳዲት ዓለም ካብዛ መውደቂት ስጋ እግዚአብሔር ብዕድመ ብጉብዝና ብንእስነት ዝመጽእ ሓልዩ ኣጽሊሉ ጀመርቲ ዘይኮኑ ፈጸምቲ ክገብረልና እግዚአብሔር ፍቃዱ ይኹነልና ንሕና ድማ ጻዕርና ከነዕዝዝ ደቅና ናብቲ ጓሳ ዝኾነ ኣምላኽ ከነምጽእ ናብ ጽላል ቤቱ ከነምጽእ ድማ ንኩልና ሓይሊ ይሃበና ተን ኩልኹም ደኺምና ከይበልኩም ትምህርቲ ሰንበት ኣሕዋትን ኣሓትን ድማ ናዋርሕ ዝኣክል ንኩሎም ከከም ጠባዮም ሕጅኩም ምሂርኩም ኣብዚ ንዝዕውት ክብሪ ኣምላኽ ዝገልጽ ከርኢና ደቅና ዝጻዓርኩም ኩልኹም እግዚአብሔር ዓስብኹም ይሃብኩም ኣብ ዓንዲ ወርቁ ድማ ይጽሓፈልኩም ኩልና ሓቢርና በብንኽእሎ ድማ ንኣምላኽና ከነገልግል ደቅና ድማ ደቂ ኣምላኽ ገርና ከነዕቢ እግዚአብሔር ንኹልና ጸግኡ የብዝሓልና ንዝመጽእ ዘሎ ቀዳም በዓል ጥምቀት ኣብ ዓመቱ እዩ ሰዓት 2 ናይ ለይቲ ክንትስኢና ምናልባት በረድ እንተዘይኮይኑ ማይ እንተዘይኮይኑ ንደገ ክንወፂና ዘለና ክዳውንቲ ተኸዲና ኩሎዜት ኮይና ክንመጽእ ድማ ሓደራ ንብል ኣለና ምክንያቱ ኣቑሪርኩምና ደንጊኹምና ደዋቢልኩምና ምእንቲ ከይትብሉ ዓዲ ክዳን ስለ ዘለና ኩልና ተኸዲና ንምጻእ እሞኒ ከምቲ ሩባ ከም ዝወረድና ኣብ ዓድና ዝግበር ከምኡ ክንገብር ኢና እግዚአብሔር ድማ ነቲ ንፋስ ባዕሉ ኩሉ የጸብቐልና ኣቦና ኣቦይ መርጌታ ብኣገልግሎት ገሾም ኣለዉ ጽባሕ ክምለሱ እዮም እሞ ብሰላም ክምለሱ ድማ ብጸሎት ንዘክሮም ኣቦ ቀሺ ተስፎም ድማ ኣይገሸን ግን ከይገሽካ ምጋሽ እውን ስለ ዘሎ ኣይመፀን ማለት እዩ ግን ስራሕ ስለ ዘይጣዕመ እዩ ኩሎም ብድሓን እዮም እሞ ስለ ኩሉ እግዚአብሔር ምስጋና ይብፅሓዮ እቶም ኩሎም ክንፈትሖም ብጸሎት ክንዝክሮም ዘርፈድና ኣቦታትና ኣዴታትና
أحواتنا حاتناون እግዚአብሔር ጸሎትና ተቀቢሉ ናይ ነፍስ ዕረፍቲ ሃበልና ሕዙና ድማ የጻናናልና ወለተ ብርሃን ኢልና ክንፈትሐን ብጸሎት ክንዝክረን ዘርፈድና አዴና ንብዙሕ ግዜ ምሳና ዝነበራ አደይ ተበርህ ንብለን ኣብ ዓዲ ከይደን ዝሓለፈ ሰሙን ዓሪፈን ጽቡቕ መገዲ እዩ ኣብ ዓደን ኣትየን ኣብ ክንዲ ብሳንዱቕ ብህይወተን ኣትየን ዓሪፈን ማለት እሞ ደቀን ኣብዚ በዓል ሃይማኖት ኩሎም መጽዮም ኣለዎ እሞ ኣብ መወዳእታ ሓዘኖም ዓጽዮም እዮም ናብ ገዛ ሰብ ከይደክም ኢሎም መጽዮም ኣለዎ እሞ መወዳእታ ኣብቲ ኣፍ ደገ ጽንዓት ሃብኩም ንበሎም ነዴና ናይ ነፍሲ ዕረፍቲ ንኹልኹም ሕዙናን ድማ እግዚኣብሔር ናይ ምጽንናዕ መንፈስ ይልኣኸልኩም ንቦና እየደበሰ ይደብስኩም ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጽና ግዜ ወሲድና ስለ ዘለና እታ ናይ ፍርቂ ሰዓት ትምህርቲ ለመዓልቲ ኣይክትህልወናን እያ ማለት እዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይቀኒኹም ንፍቅሪ ንሰላም ንቕሳነት ዝኣከበና ብላኽ ዝተመስገነ ይኹን ጌሾም ዘለዎ ኣቦና መርጌታ ሰመራ ኣብ ብድሓን ክምለሱ ኣምላኽ ፈቓዱ ይኹን። ናይ መጀመርታ ሓበሬታይ እቲ ዝሓለፈ ቀዳም ደኺምና ከይበሉ ኣብ ቁርን ኣብ ማይን ኣብቲ ፓርኪንግ ሎት ዝሰርሑ ይሕዋትና ዕቑባዝጊ መሓሪ ሃብተ ጋብር ኢያሱ ሃይሌ ከምኡውን ዳንኤል ኣርኣያ ካብ ናይ ሰበኻ ጉባኤ ምስጋና ይብፅሐኩም ከምኡውን ነቲ መኽፈልቲ ኣብ ወፃኢ ቀሪብኩም ነቲ ህዝቢ ዝሃብኩም ኣሕዋትና ሰሎሞን ዓንደ ሚካኤል ዮሴፍ ገብሩ ዳዊት ጎይቶኦም ኤፍሬም ኢያሱ ኤፍሬም ፍትዊ ከምኡውን ፋንታሁን ናይ ሰበኻ ጉባኤ ሰላምታ ይብፅሐኩም ነቲ ኣብ ክሽነ ድማ ነቲ መኽፈልቲ ብስነ ስርዓት ዝቐረብክን የሕዋትና ኣሓትና ኣልጋነሽ ጣዕመ ሰብ ስምረት በርሀ ተርሓሰስ መላሽ ለዋም ዘራ ብሩኽ መዓዛ ክሰተ ምሕረት እንዮ ገነት ካልኣብ አልማዝ ስቲፋኖስ ሰናይት ዘረሰናይ ታቲዮስ መሓሪ አልማዝ ሃብተጋብር ራሄል በርሀ ወይኒ መስጉን አስቴር አዲስ ከም ሕጂ ናይ ሰላም ናይ ሰበኻ ጉባኤ ሰላምታ ይብፅሐክን ሕጂ ሽም ክፅሕፍ ከለኹ ናይ ምርሳዕ ድማ ኣሎ እንድዩ ዝረሳዕኩ ሽም እንተደኣ ድዩ ኮይኑ ንኽቕፃዕ ተቐሪበ ኣለኹ ሎሚ ብዛዕባ ኮቪድ ብዝመፅ ዘሎ ብዛዕባ ኦቲዝም ከምኡውን ነዚ ናይ ሲፒአር ትሬኒንግ ሓውና ዶክተር ጴጥሮስ ክዛረበና እዩ ንሕና ግን ብዛዕባ እቲ ኮቪድ እቲ ቦርድ እኹል ዝኾነ ናይ ማስክ ቀሪብና ኣለና ከምኡውን እዚ ናይ ዲስኢንፌክታት ብዙሕ ንጥቀመሉ ቀሪብና ኣለና ሎሚ ስድራ ቤት ዶክተር ቢንያም መስፉን ከምኡውን ስድራ ቤት የዕሮኽቲ መፂኹም ተዳኸንኩም ንኣኻትኩም ሓደ ቦታ ፈሊናልኩም ኣለና እሞ ኣብቲ ዝፈለናልኩም ቦታ ኮፈሉ ብሓንሳእ ኮይንኩም ከተብግዑ ማለት እዩ እዚ ናይ ሓፍትና ሰላማዊት ተስፋይ ናይ 40 ዓመት ስለ ዝኾነ ማለት እዩ ሓደ ስድራ ኣብ ግዜ ቅዱስ ቁርባን ዝጸንፍ ከምኡውን ዝጸንፍ ክኸውን ኢሎም ጻዕዳ መንጸፍ ኣምፅኦም ኣለዉ ሓደ ስድራ መድሃኒ ዓለም ብሰላም ብጥዕና ናብዚ ሓድሽ ዓመት ስለ ዘብፅሓናን መድሃኒ ዓለም ምስጋና ኢሎም 2000 መባእ ሂቦም ኣለዉ ህሙማን
زمحر كلنا بسلام زاتخنا نمسكنك إلهم حدا سدرا خلتميت مباهي وما صلوتكم ودما أيفلين إلهم عدلو حنت الدك هب عدز مت طواف مبا أمسينا لوا حنت حفتنا زلمن كايو مدهاني عالم سلاز فتسبل لي حسب لبي سلاز سمر لي إلى حميتن حمسة مباهي بعدلا كمودما أبصلتكم ذكرني إلى الله أب كلتا بوستاز ترخبه حدا 400 حدا 300 بلدات تقبلنا لنا حدا سدرا كابزوم نايلوم زفتحو ناي فتحاتي لهم 500 مباهي ومالو حنت كابزن نايلوم زفتحو ناي فتحاتي لن 100 5 مباهي بنالو حنت مرهاني علم نقدس قربان سلازة قربني إلى حدا 100 مباهي با حنت حفتناون كابزوم لوم زفتحو 300 مبا كم اون دما مغفلتي إلون 30 مباهبا اللوا كابتوم نايزم تكنولوجي كوميتي مالتيو زي ገንዘብ ከዋጻ ሆሎስ ገንዘብ ከሐስኩም ተራመጽሁም ኮንኩም ሲ እዚ ኪውአር ኮድ ቀርብና ለና ይልካ ንገረም ይለምኒ በቶም ቴክኖሎጂ ተጠቀሙ ማለትዩ ሞ ዶክተር ጴጥሮስ ናዓ ሰዓት ይሐልፋለሁ ሰብ ይደክማለሁ ቶሎ ይልካ ተዛረም اسمع ود منفس قدوس واحد أملاك آمين سلام كما يقنيكم أبغى أشي لومي يمسني لوم أبغى أشي تصفهم تمغنيات أني أخنا أقرأكم زي كوفيد بقدام يتزاراري بناسي كل ما عالت كوفيد خبها كله نعيس لزريونيس لو مس السقاط زارب ليونيره حجز هاخي يقبري زي ما تزلوا لومي تيا مغنيات كوفيد كل ما عالت الزرارب بحالة 3 عامات بزحي مزي جن خذكركم زدلي حجي كوفيد خابت 3 حمام لانك أنا نريو زلنا مالتيو اتخالق انفلونزان RSV زبهال سالساي فيروس هالو حجي انتايو خم عدسي دخيمنا إذا بزعبا كوفيد مسمع خم عدي خم هزبت سب خسمع عيدلينيو تحمام خم ذلو قفلت عيدلينيو زبل حسابي ذلو بتي منقستي خون بتيهم مرحتي نحنا جن خم بيت خريستيان هزبنا ناتنا حلاف النتيو اتنحنا نفلتو نعقاتكم كان حلفلكم دحرا يسخم دلايكم تقبوا بتي نقركم مالتيو جن تفلت واندلي حجي كوفيد إلى خزارب كله بزح حساب نمنتاينا مو ميديا زين سمعوا أب راديو زين سمعوا بلون خنو جن زي تسمعوا له مغنيات تي مكابناي قدم كوفيد تيست خبر كله كل نستيت أكيبا نعو ريبورت قبرانيران السوق دي فمويهم قسمعوا ويد اليوم التحمام جن بتخالق مرداتات خنري أخلنا كم تخالعي جزء كوفيد مازيو تبعيل بزح حساب زموته خندويو تبزح زلوا سلزم زيوم بورد تزاراري منا ماسك ندجنا بدقة خنجبرو الكومينا سبخنا جدد عين خيلنا ماسك جبرو لنا جن ماسك بدقة خنجبرو الكومينا انت داخلكم ماسك جبرو أورا زدما نتيهم عبيت بثبت أرستان دلو نعم نكنا خانهم تي قلعو حزوهم قلتفهم حاويو يوم عبيتيهم صقم زقات من نازل لهم انت داخلكم كلكم ماسك تتكبروا تصبغيلنا نحاسب قال اي قم تدريو دك خنا عب خلنا قرب فليز بلد ابيات لهم قلعوا امونغنا لو ابي تمرت او كله تسمعوا ويخم اوتيزم زبحال صقم علنا
خم بيت خريستيان زيوم قلعوا بيت خريستيان كموز خلو خمي جرناينا نزاربهم خمي جرناينا نمخرم نزي أستمهرو خبالنا دكتور محتمة قد محجوم مجنيرو زمز زلو سنبت بيت خريستيان كمهريو سلازي خمس مزيخوم سنيلكم سمعوا بمراخب وزحانون سلنزرقعو أون أنت دا تفلت وسب سمع زدل سب هاليو كتوكسوا نزخاخر تتمرتي حدا خابتي بزحنا حاسبو زلنا قدايو أقف حبيلنا زيوم خمو عينة قلعو زلوهم خمي جيروم أمونقوهم التحقاقزو قاب دقا خمي جيرنا حقازن راخب اللوم أب بيت تمرت سنبت دما خمي جيرنا نمهروم فليز بالا نعوم زي خون كلاس خمي جيرنا نقرب نحاسب لنا أملاخي حقزنا بوداتا خمتي تريوو أبدأ قختوز خلهم ديفيبريليتر زبهال قلت حانت بزبيت خريستيان حانت بتدقى سلام تقريبا هلوه السن من تاين انت دا حدا سب أبزوش أمونقنا أملاخي حلونا قن انت دا أتسأقا مقات إمو لبت أطوطيلا خمي جرنا نفس رحا خم نملسا زحق زنا مسارحي حافتنا محرت خباب قلت شحي زوز قن حافتنا محرت قابت سرحا رخيبا مسياتلنا الله قابو بتوساخي خزخاخركم زدلي أمونقنا زلوا ناس بزح سرحين سرحة خابتي حدد ما زحاسبقو بزمز زلوا سنبت دحري ساعات قلتها ناي مشت ناي CPR ويد ماز first aid زبهال حانتي كامباني قوصيران نوع مزياخت مهريا بخابابي 18 سب already تمزج بلو تواجه 5 قرشيو أبوتاتن دياقوناتن بتخريستيان خفيلا بعلا تمهروميا زن من تايو صباح نقول تدا حدا نجرقات منا بزسي قلتيفنا خميجرنا أمبولانس نداز أو عنا حجز نداد لنا خلنا خميجرنا خنحجز نخل نتسب تمرت زلوم زفلت سب خنبز حسل زدلنا إن بزي إن أبيت هرستيانا زلوا نرسس تأكيبا نزس لزجبارا تمسكنا نفتو يغني لي نعي خاطر بنزق باكا نيرمل اوكي سلمون كل دقيقة راح يلي زلهم هو ساعتكم حزو مشترك عسرتيل كان لي بسم آم بولد وانفس قدوس حد أملاخ آمين سلام زخوركم دك مدهاني عالم روحس كنا لدتن حدش عمتن يقبر لنا حد سيرك قبرعي ناي حاوس مل اختي حيزلكم مسيزل لكم أستات كلتنا بحد مليون ناي مورجج عدا علنا زبيت كريستيانا كابلوم على تجميرو كسع مجرشتا فبراير يكاتيت حدا نتب 3 مليون كنكفلينا اتم بزل على 5 جون زقبهم نسخاتكم يقوم مغنياتكم نسخاتكم بورحاو وصيت هيبكم بعمتاوي هيبكم تلقحوا لكم سلازي مسغانانا وسن يبلون بطعم يغني لنا سلازي كابزمت زل سنبت عدا بيت كريستيان نمخفال اتوم مبصع زلكم نلقح بيت كريستيان نمخفال تحست جنزب عبد حريت اللو سنبت نابهم كيدكم اتي مبصعهم نخت كفلون اتي وعل
ناي صحف وعل نقبره نخجبرن نحتكم علينا إذا خاء أبز كسب كابلومي معلتي جميرو ويكاب صباح سنبت جميرو كسع مودة أتا يكاتيت أبزي وشتي ورحن فرقان زي حدا نت بسلسة مليون قاليو زا أتولو بكاش ببز حزا أتولو اتزترف خاء اتمبس عزلو خاء نخاءتو نحتكم علينا يغني لنا إذن تاي مالتيو وصيتو لحد مليون نبانك ولد كن قد فوز التحاسب جنزب ندحنو لنا مالتيو أبزيتي زحقوس ورا مالتيو أب كندي نبانك ناب بيت كريستيانا نوعلو لنا وي ندحنو لنا مالتيو سلازي اتز تريفنا زلو اتز ترفنا كاب مودة يكاتيت أستات كاب شو عتك ساب شو منتميت الشح كترفنايو إذا خاء نوتم قد محجي عدل زي رخبكم زي سمعكم وي عدل زي رخبكم نسخاتكم كا بعقمكم بور حاوصيت كتبو وي بحدا بلام سمع كتبو وي ون نختلق حوخت ما باسعون كتلق حنان بتحتنا نحتت لنا أجهم تباربرو فنحن حبلو إن قربنا هنا يغني لنا هو نسي زلني ساعتي أخيليو يغني لي اوكي الماس سويت خدمات قصة لي مثلا كم يحضركم أنس إتا دكتور بيتروس زبالة بزعباناي first aid أنا ندي مستا trainer كزرارب كني first aid نبينو certificate زلوا سراحيو أبزا كلاس تمسألة الله سمون first aid يبلنا CPR نا adults كم يقدر CPR كم تقبر نعبيتي نقول عد كم يقدر CPR كم تقبر defibrillator كأني أبي يكون أب سنات كم يكم تتقملوا تراح ياخد مهرنا بويوتي 5 قرشي دلهباتنا دلا مالتيو أبدا حراي ممكن ناي first aid certification كا كنوسدينا مالتيو organize غيرنا خم نقبرنا first aid كن رؤسو زخ عليه certification يموني نع clarify نخجبر دليل أتوم تمزجيبكم زلهم بجاكم نبرهانا خفلوا حجي بحنساب أكيبنا الله خنس أن حمتي أتوم أبوتاتن دياقوناتن volunteer جرو خفلوا لهم يزبل سبالله ندياقوناتن نتوم أبوتاتن مالتي نتوم العصر 4 دياقوناتن 3 أبوتاتن تمزجيبه مالو ناتاتهم حدث خفلوا يودم هاني علم مالتي أزخو لكم إليه. Okay, regarding the CPR class, Nazareth is going to be registering people today, and those of you who want to register and have a training on CPR, please see Nazareth. Just in case that nobody knows who you are, come over here. You can do it. Oh, okay. I think she's shy. Are you shy? Okay, all right. So anybody who is interested in having a training on CPR, please see her. Thank you very much and have a good day. أراي سلخلو أملاخنا مسجانا يبصحيو حونا سلمان كمون حونا دكتور بيتروس يغني لنا كلكم أمانان دما بقلبتكم بجنزبكم بفلتتكم بجزيكم كله تجبروا زلهم دما أملاخ عصب زيت في إمه أبتسمع ومزجبوا يسحف لكم
كلنا خمت تبهلنا دما ككم عقمنا تغفلت خنكون እግዚአብሔር ንኹልና ኢድና ይምላአልና እቲ ሓውና ጴጥሮስ ተዛረቦ ድማ ኣብ ክንደይ ስድራ ቤት ኣብ ገዛና ዘሎ ስለ ዝኾነ ነቲ ትምህርቲ ዋላ ደቂ ጎረቤትና ደም ደቂ ቤተሰብና ደም ውን ክንኣልየሉ ንኹልና እዩ ዝምልከት እሞ ግዜ ገርና ክንመፅእ ድማ ሓደራ ከምኡውን ናይ ሓፍትና ሰላማዊት በዓልቲ ቤቱ حونا دكتور بنيام 4 لومي اخلماي نخلو زخون امصيم الله مو كلكم دما مخفلتي تعاملنا الهم الله نسدرابيت صنعتي هابكم نزعرف دما እግዚአብሔር መንግስተ ሰማይ የዋርሳ حونا برهانه كمسغني لمصيسي ካብ ሰበኻ ጉባኤ ሰላምታ ተቀበሉ ኢልኩም سلامتا زي كنس مسكانا تقبلوا مالتي امو كاري اللي لدان الراي كلكم እግዚአብሔር ጉልበትኩም ይጽናዮ ግዚያኹም መባረኽ እሞ ብጸሎት ክንዓጽው ኩልና ሓፍ ንበል አንኑ አርስድሙ ቅድመ እግዚአብሔር አምላክነ በደብሩ ሻህን ሸመይባርክ አሜን እግዚአብሔር ይባርክን ወይዘዓለን ኦ እግዚኦ አድህን ህዝበከ ወባርክ ርሰከ ራእዮም ዋሉሎ ምስከላለ ኦ እግዚኦ አድህን ህዝበከ ወባርክ ርሰከ ራእዮም ዋሉሎ ምስከዘላለም ኦ እግዚኦ አድህን ህዝበከ ወባርክ ርሰከ ራእዮም ዋሉሎ ምስከላለም ወቀባል በትርሲያንከ ቅድስንታ ጽሬኮ አይዘብካ በደሙ ክቡር ለዋህድ ወልድከ ዚነ ወአምላክነ መድኃኒነ ኢየሱስ ክርስቶስ ወጸዋዕካ ትክርማር ለነገስ ወለመኳንንት ለዘመድ ንጹህ ወለህዝብ ቅዱስ ለበላይክሙ ለመጻይክሙ ለተጋባይክሙ ለጸለይክሙ ሰዛቲ ቅዱስ ቤተ ክርስቲያን ለበላይክሙ ስጋው ቅዱስ ወለሰተይክሙ ደሞ ክቡር ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአተክሙ ዘገበርክሙ መሂዘ በአእምሮ አቦያ አእምሮ በዛለፈ ማርኩም ዘይመጽቀውክሙ በእንተ ስጋሁ ስጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል ንጽሕት በድንግልና ህልና ወድንግልና ስጋ ትምት ለዓለመ ዓለም እግዚኦ መሐረነ ክርስቶስ በል 12 Dio Maranuksos, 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 Dio Maranuksos. كمون بنت اجزتنا مريم مهرنا كرسوس مال 10 تغلته بنت اجزتنا مريم مهرنا كرسوس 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 እግዚአብሔር ያሃሎ مثل كلك مثل منفسك አሜን እግዚአብሔር ይባረከን ለአጉርት በሰላም ስርየተ ይኩነውን ዘተመጦነ ስጋከ ወደምከ አባን መንፈስ ንኪድ ኩሉ ሀለ በጸላይ በረከተ ቅድስ እንተም ለተመረት ኪያንስ የፎኩልን ኩሉ ምግባረ እፎ ያገሰነ ወሰ ኩሉ ምግባረ ስናይ ደመረነ ብሩክ ዘዋበነ ስጋ ቅዱስ ወደሞ ከወረ ጸጋ ንሳይነ ወይ ወተረከብነ ባይ ለመስቀሉ
ለኢየሱስ ክርስቶስ ኪያከ እግዚኦ ናኩት ነስያነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ ቤትና ምውፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኸሞ ካብዚ ምውፃና ነናብ ቤትና ምኻድና ድማ ሰላም ግበረልና ኣብ መገድና ብዙሕ ንርኢ ብዙሕ ንሰምዕ ኢና እሞ ካብቲ ንሪኦን ንሰምዖን ኣምላኽና ብቕድሜና መሪሕኻ ብድሕሬና ኸብኪብካ ብየማነ ጸጋምና ጋሪድካ መገድና መገዲ ድሓን መገዲ ሰላም ግበረልና ኩሉ ዘብጻሕናዮ ድማ ኣምላኽና ንዓኻ ንኽብሪ ንዓና ድማ ገጽካ ንመርኣይ ግበረልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ገጽካ መርኣይ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ንዝሂብካና ዘለኻ ዓመት ኣጀንዳና ኣርእስና ስክኸውን እሞ ናብ ንስኻ ንቁርባን ክንጥቀመሉ ኣምላኽና ንስኻ ሓግዘና ብፈቓድና ዝኸድናዮ ይኣክል እዚ ዓመት እዚ ኣምላኽና ፍቓድካ ንገብረሉ ብሓሳብካ እንመላለሰሉ ተኣዘዝነዮ ንፍጽመሉ ብመንፈስ ዓቢና ድማ ናብ ሰማይ ንጥምተሉ ዘመን ግበረልና ቅዱስ እግዚአብሔር ኣምላኽና ነቶም ኩሎም ቤተ ክርስቲያንካ ክጽብቕ ክምዕረግ ብገንዘቦም ብግዚኦም ብጉልበቶም ብፍልጠቶም ዝጽዕሩ ዝደኽሙ ላዕልን ታሕትን ዝብሉ ዘለዉ ኩሎም ኣቦታትን ኣዴታትን ኣሕዋትን ሓትን ንኹሎም ኣምላኽና ጉልበቶም ኣጽንዕ ህይወቶም ሓሉ ትሕዝቶኦም ባርኽ ኩሉ ነገሮም ድማ ኣብቲ መጽሓፍካ መጽሓፍ ህይወት ሰማያዊ መጽሓፍካ ኣስማቶም ጽሓፈሎም ቅዱስ እግዚአብሔር ኣምላኽና እዚ ተሃኒጹ ዘሎ ቤት ንሕና ድማ ብቓልካ ተሃኒጽና ናትካ መቕደስ ክንኮነሉ ስኻ ትነብረሉ ልቢ ክንዕድገሉ ድማ ንኹሉና ሓግዘና ቅዱስ እግዚአብሔር ኣምላኽና ንዓለም ሰላም ነዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ምስ ዝተወድአ ዓመት ወዳኣልና እዚ ኣቲናዮ ዘለና ዓመት ናይ ምሕረት ናይ ሰላም ናይ ሓጎስ ናይ ምትእኽኻብ ዓመት ግበረልና ኣብዛ ሰዓት እዚኣ ኣብ ስቓይ ኣብ እህንታ ኣብ ሓዘን ኣብ ጥምየት ኣብ ጸልማት ዘለውሎም እሞ ንኹሎም እግዚኣብሔር ኣምላኽና ስኻ ብፅሓዮም ስኻ ኩሉ ኢኻ ስኻ ድማ ብኩሉ ኢኻ ግዜ ዘይግድበካ ቦታ እውን ዘይውስነካ ኣምላኽ ኢኻ እሞ ስለቶም ኩሎም ከምቶም ዘድልዮም ክትበፅሖም ናባኻ ነማዕቕቦም ኣለና ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ዝወለደ ኩሉ ይሐጉሰልና ቅዱስ እግዚአብሔር ኣምላኽና ወፊሮም ዘለው ድሓን የእትወልና ገሾም ዘለው ድሓን ምለሰልና ብርሃነ ልደትካ ብድሓነ ሰላም ከም ዘብፅሕኻና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ንብሳታ ግብርቲከ ዋይማቲከ ወለተ ሚካኤል ወለተ ሚካኤል ወለተ ብርሃን ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንኩሎም ኣብ ሓዘን ዘለው ድማ ምጽንናዕ ኻባኻ እሞስኻ ጸናንዓልና ንቦና እየብ ደበስካ ደብሰልና ካብ ዳግማይ ሞትን ሓዘንን ብኻትን ሰውረልና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
راي توم حزن تنياتات قدم لنا نوصاينا سمع انت خرخبنا Thank you.